ሰላም ዝኸበርኩም ተኸታተልቲ ለሰ ስፖርት፣ ከመይ ቀኒኹም? ንሎሚ ሰሙን እውን ንዓኹም ይበቅዕ እዩ ዝበልናዮም ትሕዝቶታት ሒዝና ኣብ ሰዓትና ተረኺብና ኣሎና። ክሳብ ምዝዛም መደብና ምሳና ክትጸንሑ ብኽብሪ ዝዕድመኩም ኣሚር ዓልየ። መደብና ከም ወትሩ ብሙዚቃ እዩ ክፍልም። መኽፈቲት መደብና ብሓይሊ ኣየር ኤርትራ ዝተወደበን ብሃገራዊ ፌደሬሽን ኩዕሶ እግሪ ኤርትራ ንኣባላት ሓይሊ ኣየርን ሓይሊ ባሕርን ዝተዋህበ ናይ ኩዕሶ እግሪ ስልጠና ዝድህስስ እዩ ክኸውን። መሳርሕትና ሰሚር ጀማል ብኸምዚ ዝስዕብ ኣዳልይዎ ኣሎ። ጸወታ ኩዕሶ እግሪ ዓለም ኣብዚ ምዕቡል እዋን ብስነ ሓሳብ፣ ቅዲ ኣጸዋውታን ዳንነትን ማዕቢሉ ናብ ስነ ፍልጠታዊ መንገዲ ተቐይሩ ይርከብ። ስፖርታዊ ንጥፈት ኩዕሶ እግሪ ብቴክኖሎጂ ተሰንዩ ኣብ ዝጽወተሉ ዘሎ ግዜ፣ ጥበብ ዝመልኦ ዓይነት ኣጸዋውታ ተዋሕሊሉ፣ ጽባቐን ክእለትን ተሓዊስዎ ንተዓዘብቲ ክምስጥ ክኢሉ ኣሎ። እዚ ኣብ መላእ ዓለም ተስፋሕፊሑ ዝርከብ ስነ ሓሳብን ፍልስፍናን ኩዕሶ እግሪ፣ ኣብ ሃገርና እውን ነቲ ምዕቡላት ሃገራት ኮነ ጋንታታት ዝኽተልኦ ዘለዋ ቅዲ ኣጸዋውታ ተኸቲልና ክንጓዓዝ ይጽናሓለይ ዘይበሃሎ ጉዳይ ምዃኑ ተኣሚኑሉ፣ ሃገራዊ ፌደሬሽን ኩዕሶ እግሪ ኤርትራ ብሓፈሻ፣ ክፍሊ ቴክኒክ ድማ ብፍላይ ክሰርሓሉ ጸኒሑን ኣሎን። መርኣያ ናይዚ ድማ ኣብ ዝሓለፈ ሰሙን ዝተዛዘመ ስልጠና ኩዕሶ እግሪ ንኣባላት ተጻወትቲ ሓይሊ ኣየርን ሓይሊ ባሕርን መቐጸልቱ እዩ። እቲ ብኮሚተ ስፖርት ሓይሊ ኣየር ተወዲቡ፣ ብምትሕብባር ሃገራዊ ፌደሬሽን ኩዕሶ እግሪ ኤርትራ ክፍሊ ቴክኒክ ተወሃሂዱ ንሓደ ወርሒ ኣብ ኣዳራሽ ሃገራዊ ፌደሬሽንን መጻወቲ ሜዳን ዝተኻየደ ስልጠና ብክልሰ ሓሳብን ግብርን ተሰንዩ ተዋሂቡ። እዚ ኸኣ ከም ክለብ፣ ሓንቲ ክለብ ቆይማስ ዓቕማ ከመይ ገይራ ኣደልዲላ ሓንቲ ብቕዕቲ ጋንታ ኮይና ናብ ሓደ ሜዳ ትቐርብ ንዝብሉ ከም ስነ ሓሳብ ክለቦም ኣጠንኪሮም ኣሐይሎም ክእትውዎ ዝደልዩ ወይ ክበጽሕዎ ዝደልዩ ስለ ዘሎ ዝተበገሰ ኩነታት እዩ ማለት እዩ። ዕላማ እዚ ስልጠና ከም ኣምር፣ መበገስን ዕላማን ሃገራዊ ፌደሬሽን ኩዕሶ እግሪ ኤርትራ ነቲ ሃገራዊት ጋንታ እትኽተሎ ስነ ሓሳብ፣ ቅዲ ኣጸዋውታ ወይ ፍልስፍና ከተጽንዕን ከተውጽእን ስለ ዘለዋ፣ በዚ መዳይ ሃገራዊ ፌደሬሽን ሓደ ንጹር ስእሊ ሒዙ ናብ ሃገራዊት ጋንታ ክበጽሓሉ ዝኽእል መንገዲ ናብ ክለባትን ናይ መንእሰያት ጋንታታትን ብቐንዱ ኣተኪርካ ክስራሕን ክተኣታቶን ናብ ነፍሲ ወከፍ ጋንታታት ሓሳባት ክሰጋገር ኣድማዒ ውጽኢት ክርከቦን ክርዕምኦን ብዝብል መትከል ዝኸይድ ዘሎን ዝነቐለን ዕላማን ምዃኑ እዩ ዝሕበር። ኣብ ዓበይቲ ተጻወትን ዓበይቲ ጋንታታትን ግን ናተን ቅድን ኣጸዋውታን ስለ ዘለዎን ነቲ ናትካ መልእኽትን ኣጸዋውታን ክርዕሞ ወይ ከተስተሓላልፎ ቁሩብ ክብድ ይብል እዩ ምስቲ ናይ ዓወት መንፈስን ናይ ዋንጫ ምውሳድን ስራሕ ኣብ ቀዳማይ ዲቪዥን ዘሎ። ስለዚ ነቲ ፍልስፍና ኩዕሶ እግሪ ኤርትራ ኣብቶም መንእሰያትን ካልኣይ ዲቪዥንን ዘለዋ ጋንታታት ወይ ድማ ኣካዳሚታት ከም በዓል መረብ ሰቲት፣ ሕጂ እውን ዝምስረታ ዘለዋ ሓደሽቲ ከም በዓል ሓይሊ ኣየር፣ ሓይሊ ባሕሪ፣ ካልኦት እውን መንእሰያት ጋንታታት ደቂ ኣንስትዮ፣ ደቂ ተባዕትዮ እቲ ስነ ሓሳብ ኣጸዋውታ ንምስራጽ ተባሂሉ እቲ ንደልዮ ኣጸዋውታ ከመይ ምዃኑን ከመይ ገይሮም ክጻወቱ ከም ዘለዎም ኣድማዒ ስራሕ ከመይ ገይሮም ዝሰርሑን እዩ እቲ ስልጠናታት ተዋሂቡ። ንሕና ከም ጀመርቲ ከም ሓደሽቲ ዋላ እቲ ኩዕሾ ብልምዲ ትጻወቶ ዝነበርካ ማዕረ ክንድዚ ዕምቆት ዘለዎ ትምህርቲ ተማሂርካ ኣብ ግብሪ ኸኣ ውጽኢት ክንርእየሉ ከለና ብጣዕሚ የሐጉሰኒ። ምሻላ ኣዝዩ ብጣዕሚ ኣገዳሲ ትምህርቲ እዩ ንዓና። ብዘይ ቀልዓለም ኣዝዩ ለዊጥና ኣሎ። ንሕና ከም ጀመርቲ እሞ ኸኣ ኣብዚ ዘለናዮ ሕጂ ግዜ ካብ መጀመርታና ከምዚ ዓይነት ትምህርቲ ክንወሃብ ከለና ነቲ ብሕጂ ዝመጽእ ስራሕ ብዘይ ቀልዓለም ኣዝዩ ሓጋዚ እዩ ንዓና። ብጣዕሚ ኸኣ ነመስግኖም ነዞም መምሃራን ኩሉ ኣብ ውሽጦም ዘሎ ከይበቐቑ ከየበሉ ከም ሓደሽ ጋንታ ዝኾነ ኣትሒቶም ከይረኣዩ ንዓና እዚ ዕድል እዚ ምሃብና ብጣዕሚ ኣዝየ የመስግኖም። ብጣዕሚ ይርባሕ ነይሩ። ንሕና እኮ ካልኣይ ተደራቢ እንድዩ፣ ቀዳማይ ክነመስግኖም እንደሊ ንዕኦም። እቲ ፕሮጀክት ኣብ ሓደ እዩ ነይሩ፣ ድሕሪኡ ግን ነቲ ናትና ዕድመ ኸኣ ኣብኡ ከለዉ ምቕባሎም ካብ ግራይ ጀሚርካ ብምሉኦም ማለት እዩ። እቲ ዝለዓለ ክፍሊ ቴክኒክ ናይዛ ሃገር ዝበሃል እዩ ከሰልጥን ጸኒሑ። ነዚ ተኻፈልቲ ብምዃንና ድማ ንሕና ሕጉሳት ኢና። እዘን ከም ክለብ ቆይመን መንእሰያት ተጻወትቲ ኣኽቲተን ከም ጋንታ ድማ ዓቢ ኣጸዋውታ ሃኒጸን ዝርከባ ክለባት ክንፍን ሽዑላን ማለት ሓይሊ ኣየርን ሓይሊ ባሕርን ብመሰረት ነፍሲ ወከፍ ተጻወትተን ዝደለብዎ ፍልጠት ብቴክኒካውን ታክቲካውን ቅዲ ኣጻውታ ተኸቲለን ምስ ግዜ ኣብ ባይታ ክሰርሓሉን ኣድማዒ ውጽኢት ክርእያን ዓቢ ድርኺት ዝፈጥር ምዃኑ ይእመነሉ። እወ፣ ሕጂ እቲ ስልጠና በብርእስቱ ማለት እዩ፣ ብዙሓት ኣርእስትታት ነይሮሞ። ብቴክኒካል ዳይሬክተር እቲ ክልሰ ሓሳብ ኣብ ክላስ ይወሃቦም። እቶም ኣርእስትታቶም ከኣ ብዙሓት ዘጠቓለሉ እዮም ማለት እዩ። እዞም ኩሎም ኣርእስትታት እዚኣቶም ንሓፈሻዊ ከም ሓንቲ ጋንታ ክትገብሮ ዘለዋ፣ እቲ ኣብቲ ውሽጢ ሜዳ ስኒ በብመድረኻቱ ማለት እዩ ክትገብሮም ክሰርሖም ዘለዋ ነገራት ብክልሰ ሓሳብ ይወሃብ፣ ኣብ ተግባር ከኣ ይርእይዎ ማለት እዩ። ነዚ ኸኣ፣ ነዚ ኣብ ልምምድ ኣብዚ ዝረኣይዎ ኸኣ፣ ኣብዚ ዝሰርሕዎ ኸኣ፣ እንደገና ኸኣ ኣብቲ ሜዳኦም ከኣ ኣብ ዝገብርዎ ልምምድ እውን ኣሰልጠንቶም ንዑ ደጊሞም ክሰርሕዎን እንደገና ድማ ብኸመይ ኣገባብ ይኸዱ እውን ይሰርሕዎን ኣለዉ ኸኣ ክትትል እንዳተገብረሉ፣ እቶም ተጻወትትን ኣበይ ደረጃ በጺሖም ኣለዉ እንዳተገብረሉ ስጋዕ ሕጂ ጸኒሑ ኣሎ ማለት። ነዚ እዩ እቲ ትምህርትታት ተዋሂቡ ኩሉ። እዚ ስልጠና ብቴክኒካል ዳይሬክተር ኣቶ ዳንኤል ዮሃንስ፣ ከምኡውን ኣብ ዓውዲ ስፖርት ልዑል ተመክሮን ፍልጠትን ዘለዎም ገዳይም ስፖርታውያን ኣቶ ብርሃነ ረዘነ፣ ኣቶ እስቲፋኖስ ኣሰፋው፣ ከምኡውን ኣቶ ኣለምሰገድ ኤፍሬምን እዩ ተዋሂቡ። ልዕሊ 50 ተጻወትትን ኣሰልጠንትን ኣለይትን ኣባላት ሓይሊ ኣየርን ሓይሊ ባሕርን ድማ ተሳቲፎሞ። ከም ሓላፊ ምዕባለ ኩዕሶ እግሪ መጠን ቴክኒካል ዳይሬክተር ነዚ መደብ እዚ ክቕልሶን ክሰርሖን ስለ ዘለዎ፣ እቲ ሓሳባት ናይ ወይ ድማ እቲ ፍልስፍና ዝበሃል ኩዕሶ እግሪ ኤርትራ ኣነ ናይ የዋጽእ ካብ ነዊሕ ካብ 2018 ጀሚሩ ክፍተንን ክስርሓሉን ዝጸንሐ ኣገባባት ብጥቕሉሉ ብሓፈሻን ኣብ ሓደ ወርሒ ከመይ ገይሩ ይወሃብ ወይ ድማ እንታይ ይመስል፣ እንታይ ኣርእስታት ክሕዝ ኣለዎ ተባሂሉ ኣብ 10 ሓሳባት ተጠቓሊሉ፣ ኣብ 10 ኣርእስታት ተጠቓሊሉ እቲ ፍልስፍና ዲዛይንድ ኮይኑ። ኣብ ዝነበረ ናይ ወርሒ ስልጠና እዩ ነይሩ። እንታይ እሞ ክብለካ እየ፣ ካብቲ መጀመርታ ካብ ከረን ሒዝናዮ ዝመጻና ብቕዓትን ነዚ ዝተምሃርናሉ ብቕዓትን ነንበይኑ ኮይኑ፣ ኣብዚ ምስ መጻና ብጣዕሚ እዮም ኣጽርዮምና። ማለት ጽቡቕ ብቕዓት እንዳወሰኽና ኢና ከይድና። ኣፍልጦ ይኹን ኩሉ ነገር እዮም ነይሮምና። ከየመስገንኮም ክሓልፍ ኣይደልን እየ። መጀመርታ ብጣዕሚ ጽቡቕ ስልጠና እዩ። ካብቲ ዝነበርናዮ ብከረን ዝነበርናዮ ማለት እዩ። ኣብዚ ሕጂ ዘለናዮ ደረጃ በበይኑ እዩ። ምኽንያቱ እንታይ ተመክሮ ዘለዎም ኢንስትራክተራት ኣብዚ ክምህሩኻ እንከለዉ ብጣዕሚ ፍሉይ ነገር እዩ። ተመክሮ እንዳቐሰምካ ክትኸይድ ንስኻ እውን። ብኸምዚ ምኽንያት ድማ ኣብ ከምዚ ደረጃ በጺሕና ኣለና። ብጣዕሚ ፈትዮ እዚ። ሞር እንተዝወሰኸልና እውን ደስ ምበለኒ ነይሩ ማለት እዩ። ሓደ እቲ ክትትል ኣዝዩ ጽቡቕ ነይሩ። እቲኦም ተጻወትቲ ብልቢ ይከታተልዎ ነይሮም። ዋላ እቶም ኣሰልጠንቶም እውን ከምኡ ተገዳስነት ስለ ዘሎ ናይ ብሓቂ እቲ ክትትል ዓብዪ ነይሩ። በቲ ጋንታ ደረጃ፣ ብመራሕቶም ደረጃ፣ እቶም ተጻወትቲ ከምኡ ኣዝዩ ክትትል ስለ ዘሎ፣ እቲ ዝወስድዎ ዝነበሩ እውን እቶም ተጻወትቲ ጥራሕ ከም ሰብ ብኣፍ ተለፍሊፉ ስቕ ኢልካ ምኻድ ዘይኮነሲ፣ ኖት ሒዞም እውን ክሰርሑ ከም ዘለዎ። ስለምንታይ እቲ ኣሰልጣኒ ክሓቶም ከሎ ነቶም ስልትታት ከመይ እያ እዚኣ ኢሉ ክሓቶም ከሎስ ባዕሎም ዝምልስሉ ደረጃ፣ ባዕሎም ጥራሕ ዝምልስሉ ዘይኮኑ እውን ኣብ ነንሕድሕዶም ኣብ ግጥም ምስ ኣተዉ እቲ ኣሰልጣኒ ብጀካ ኣብ ሜዳ ልምምድ ኣዝዩ ክግዕርን ብዙሕ ክሰርሕን ከሎ፣ እቲ ብዙሕ ዝሰርሖምን ዝገዓረሎምን ግን ብውሑድ ቃላት ኣብ ሜዳ ልምምድ ብውሑድ ቃላት ጥራሕ ከመይ ገይሩ ነቶም ታክቲካል ስራሓት ጥራሕ ሓበሬታታት እንዳሃበ እቶም ተጻወትቲ ባዕላቶም ከመይ ገይሮም ነቲ ስራሕ ባዕላቶም እውን የካይድዎ እዩ እቲ ቀንዲ። ምኽንያቱ ንሳቶም እንድሕር ወሲዶሞ፣ እቶም ኣሰልጠንቶም ጥራሕ ኣይኮነ፣ ንሳቶም ጥራሕ፣ እሶም እውን ተወሲዶሞ ሲ ከም ብነጥቢ ብኖት እንድሕር ሒዞሞ፣ ነቲ ዝቕጽል ዘሎ ስራሕ ናታቶም ከተግብርዎን ክዝክርዎን ልክዕ ከምዚ ትምህርቲ ማለት እዩ። እቲ ንወርሒ መመላእታ ዝተዋህበ ስልጠና ዝተፈላለየ ኣርእስትታት እዩ ኣተኲሩ ነይሩ። ቦታን ብመትከላት ኣጸዋውታን፣ ስልቲ ምክልኻል፣ ምጥቃዕ፣ ኩዕሶ ሃኒጽካ ምጽዋት፣ ርጉእ ኣጸዋውታን ኩዕሶ ናብ ናይ ምውዳእ መስርሕን በሲዕካ ምጽዋትን ካልእን በብመድረኻቶም ኣተኲሩ ቀሪቡ። ከምኡውን ነቲ ኣብ ግብራዊ ስልጠና ብልምምድ ዝረኣይዎ ኣሰልጠንቲ ክኽተልዎ ዘለዎም ቅዲ ኣጸዋውታን ርድኢት ስነ ሓሳብ ተጻወትትን ንኽዓቢ ካብ ዝብል ብዕምቆት እዩ ተዋሂቡ። ነቲ ካብ ድሕሪት ሃኒጽካ ምጽዋት ዝበሃል፣ ኣብ ረጊጽካ ኩዕሶ ምጽዋት ዝበሃል፣ ኣብ ፖሰሽን ዘድሃበ ኣጸዋውታና ኸኣ ቅልጣፈን ሃንደበትነትን ክህልዎ ምእንታን፣ ቦል ታይም ዝበሃል ወይ ድማ ናይ ኩዕሶ ኣብ እግርኻ ትጸንሓሉ ደቓይቕ ኣዝዩ ውሑድ ክኸውን፣ ሰከንድታት ማለት እዩ። ብቕልጡፍ ኩዕሶ ፍሎው ክትገብር መምርሒታት ኣለዎ። ከም በዓል ቀዲምካ ዝረኣኻ ቀዲምካ ሃብ፣ ንቕድሚት ክትገብር ወስን፣ ንኣቃውማ ነብስኻን ኣቀባብላ ኩዕሶኻን ኣነጽር፣ ነቲ ትቕበሎ ኩዕሶን ትቕበሎ ዘለኻ ኣቀባብላ ነብስኻን ንዑ ዝኸውን ታክቲካል ኣጸዋውታ ሓሲብካ ጽናሕ ዝበሃሉ ኣምራት ከም በዓል ቢልድ ኣፕ፣ ፖሰሽን፣ ሙቭመንት ዝበሃሉ፣ ካውንተር ፕሬሲንግ ዝበሃሉ 10 ትእዛዛት ነቲ ኩሉ ስነ ሓሳብ ከጠቓልልዎ ስለ ዝኽእሉ በዛ 10 ትእዛዛት ቀይድና ንሓደ ወርሒ ዝኾነ ትምህርቲ ክንህቦ ጸኒሕና ማለት እዩ። ስኢልካ ብሃሰሰ ለባም ጸዋት ነርካ። ሎሚ ግን ኣበይ እቲ ሞደርን ፉትቦል ዝበሃል እዩ ከርእየና ጸኒሑ፣ ከምቲ ኣብቲ ቲዮሪ ክትሪኦ ዝጸናሕካ ማለት እዩ። ንዕኡ ንክተግብሮ ከኣ ግዜ ከም ዝወስድ ርዱእ ነገር እዩ። ሓደ ኢልና ጀሚርና ኣለና፣ ሓደ ዓመት ድዩ ክልተ ዓመት ድዩ ክወስድ፣ ቀስ ኢልና ዝረአ እዩ ናይ ምቕባል ዓቕሚ ናይቶም ተጻወቲ፣ ናትካ ናይ ምምሕልላፍ፣ ምኽንያቱ ናይ ግራይ ምምሕላልፍን ናትካን ካብኡ ግን ብዙሕ ትመሃሮ ኣሎ። ብዙሕ ተማሂርና ኣለና። እሶም ከኣ ብኣካል ስለ ዝረኸብዎ፣ ንዕኡ ብኣካል ነቲ ትምህርቲ ስለ ዝወሰድዎ፣ ብውሕዱ ዋላ ይኹን ዓቕሚ፣ ዋላ ብጋንታ ዓቕሚ ይኹን ብውሕዱ ዓቕሚ ወሲዶም እዮም። ግን ኣዝዩ ኣርባሒ እዩ። ዝተመሓየሸ ነገር ከኣ ርኢና ኣለና። ካብ ከረን ኢና ተጠርኒፍና ክሳብ ሕጂ ሓደ ፍሉይ ነገር ገይሮም ኢለ እየ ዝሓስብ ኣነ ከኣ ማለት እዩ። ክለባት ክንፍን ሽዑላን ኣቐዲመን ኣብ ናይ ክለባት ኩዕሶ እግሪ ኤርትራ ከምኡ ድማ ኣብ ናይ ሓይልታት ምክልኻል ኤርትራ ስምን ዝናን ዝጸንሐን ኮይነን ተጻወተን ኪኖ ናብ ጋንታታት ጸውዒት ዝረኸቡ ናብ ሃገራዊት ጋንታ ሰጊሮም እውን ስሞምን ስም ሃገሮምን ዘጸውዑ ሓያላት ተጻወቲ ከፍርያ ዝኸኣላ ዓበይቲ ክለባት ሃገርና ምዃነን ታሪኽ ኩዕሶ እግሪ ሃገርና ይምስክሮ። ኣብዚ ሕጂ እዋን ድማ ራእይ ዘለዎም ሓደስቲ ስፖርታውያን መንእሰያት ተጻወትቲ ኣብ ዝተፈላለየ ዓውዲ ስፖርት ሓቒፈን ፍልጠቶም ኣብ ስፖርት ብፍላይ ድማ ኣብታ ዘድምዑላ ስልጠና ወዲበን ከምህራ ብምኽኣለን ኣብነታዊ ተበግሶ ናይዞም ተጻወትቲ ኩዕሶ እግሪ ምርዳእ እኹል እዩ። ብመጀመርታ ኣነ እኮ ነቶም ኣዘዝትና ነቶም ሓለፍትና እየ ከመስግን ዝደሊ። ምኽንያቱ ስፖርት ማዕረ ክንደይ ኣገዳሲ ምዃኑ ተረዲኦም ነዚ ዓቲቦም ክሰርሕሉ ክብገሱ ጀሚሮም ዘለውሉ፣ ብመጀመርታ ንዖም ኣዝየ የመስግኖም። ስፖርት ማለት ኣዝዩ ኣገዳሲ ነገር እዩ። እሞ ኸዓ ብሓንቲ ኣሃዱ ከምዚ ኢልካ ተጠርኒፍካ ሓደ ነገር ክትገብር ምሕሳብ ኣዝዩ ብጣዕሚ ጽቡቕ እዩ። ኣዝየ የመስግኖም። ነዞም በዚ ዝተሓጋገዙና ኣለዉ ኣብ ውሽጥና ከም ኮሚተ ናትናን ከም ኣባላትና ኮይኖም ካብ ውልቃዊ ተገድሶ፣ ውልቃዊ ተበግሶ ናቶም ወሲዶም ዝተሓጋገዙና ኣዝየ የመስግኖም። ብጣዕሚ ከዓ ነቶም መምሃራን ከዓ ደጊመ የመስግኖም ማለት እዩ። ምናልባት ሃገራዊ ፌደሬሽን ክፍሊ ቴክኒክ ብፍላይ ቴክኒካል ዲፓርትመንት ንክለባት ኣጸዋውተንን ምዕባለታትን ቴክኒካዊ ምዕባለታተንን ኣጸዋውተንን ክተሓጋገዝ ሓደ ካብቲ ናቱ ማንዴት ስለ ዝኾነ ክለባት ናይዚ ተጠቀምቲ ክኾና ይኽእላ እየን። ብፍላይ ክለባት ግን እተን መንእሰያት ክለባት ዝሓዛ ኣብ ንኣሽቱ ተጻወትቲ ኣተኪረን ዝሰርሓ ጋንታታት ነዚ ናይ ሃገራዊ ፌደሬሽን ሓገዛት ተጠቀምቲ ክኾና እየን። ምኽንያቱ ሓደ ካብቲ ማንዴት ኩዕሶ እግሪ ክምዕብል ተኾይኑ ሃገራዊት ጋንታ ጥራይ በይና ክትምዕብል ዘይኮነ ካብቲ መሰረትን ካብቲ ናይ መንእሰያት ጋንታታትን ዘለዋ ክስራሓሉ ስለ ዘለዋ ሃገራዊ ፌደሬሽን ከዓ እንድሕር ኣብ ሃገራዊት ጋንታት ስራሕ ክቐለሉ ኮይኑ ኣብ ጋንታታት ኣቐዲሙ ከርዕሞን ክዝርግሖን ስለ ዘለዎ ክለባት ናይ መንእሰያት ክለባት ከዓ ብፍላይ ነዚ ፕሮግራም እዚ ተጠቀምቲ እየን። ሃገራዊ ፌደሬሽን ከዓ ግቡእ እዩ ነዚ ስራሕ እዚ ክሰርሖ። ስለዚ በዚ ኣጋጣሚ ብጀካ ሓንቲ ክልተ ክለባት ኩለን ክለባት ሃገርና ወይ ድማ ኣሰልጠንትና ኣብ ሓደ ርድኢትን ኣፍልጦን እንድሕር ኣቲና ኩላህና ኣሰልጠንትን ጋንታታትን ብተመሳሳሊ ኣተሓሳስባ ናይ ኣጸዋውታ ከምዚ ኣብ ካልእ ዓለም ንሪኦ ዘለና ናይ ስፔን ኣጸዋውታ ዝበሃል ኣብ ብዙሓት ጋንታታት ዝረአ ኣብቲ ናይ ላሊጋ ናይ እንግሊዝ ዝበሃል ኣብ ተመሳሳሊ ኮይኑ ኣብ ብዙሓት ጋንታታት ዝረአ ናተን መለለዪ ዘለወን ሃገራዊ ፌደሬሽንን ኤርትራን ከዓ ናታ መለለዪ ጸወታኣ ክህልዋ እንድሕር ኮይኑ ተመሳሳሊ ዓይነት ቅዲ ነናቱ ፍልልያትን ሓይልን ብርትዕን ዘለዎ ነናትካ ሓያል ጎኒ ተጠቒምካ ግን ተመሳሳሊ ዝኾነ ቅዲ ኣጸዋውታ ብሃገር ደረጃ ተቐባልነት ዘለዎ ክረዓም እንድሕር ክኢሉ ሓደ ምዕባለ ኣብቲ ኩዕሶ እግሪ ክመጽእ ክእል እዩ። ተፈናጨለ ነናቱ ዝኾነ ዝተፈላለየ ዓይነት ቅዲ፣ ካብ ጋንታ ናብ ጋንታ ዝፈላለ እሞ ኸዓ ዓለማዊ መለክዒታት ዘይብሉ እንድሕር ኮይኑ ንምዕባለ ከሸግር ስለ ዝኽእል፣ ኣሰልጠንትን ጋንታታትን ብሓባር ምስ ሃገራዊ ፌደሬሽን ኮይኑ ነዚ ምዕባለ እዚ ለውጢ ንኸምጽእ፣ ተሓጋጊዙ ኢንሚ እንዳተባሃለ እንዳተሰሪሑ፣ ክሰርሕን እናተይ ለበዋ የቕርብ ማለት እዩ። ፍልስፍና ኩዕሶ እግሪ ኤርትራ ኣብ ናይ ስልጠና መደባት ዝትግበሩ ዝስራሓሎም መንገድታት ኣብ ባህሊ፣ ልምዲ፣ ኩነታት ተጻወትን ኣጸዋውታን ዝምርሑ 10 መምርሒታት ተጠቓሊሎም ይርከቡ። እዞም ኣገባባት ዝጠቕሙን ውጽኢታውያን ክኾኑ ይኽእሉ እዮም ብዝብል ኣምር ተባሂሎም ሰፊሮም ዘለዉ እዮም። ካብ ድሕሪት ሃኒጽካ ምጽዋት ዝብልን ነቲ ካብ ድሕሪት ሃኒጽካ ምጽዋት ዝበሃል ኣብ ረጊጽካ ኩዕሶ ምጽዋት ዝበሃል ኣብ ፖሰሽን ዘድሃበ ኣጸዋውታና ኸኣ ቅልጣፈን ሃንደበትነትን ክህልዎ ምእንታን፣ ቦል ታይም ዝበሃል ወይ ድማ ናይ ኩዕሶ ኣብ እግርኻ ትጸንሓሉ ደቓይቕ ኣዝዩ ውሑድ ክኸውን፣ ሰከንድታት ማለት እዩ። ብቕልጡፍ ኩዕሶ ፍሎው ክትገብር፣ መምርሒታት ኣለዎ። ከም በዓል ቀዲምካ ዝረኣኻ ቀዲምካ ሃብ፣ ንቕድሚት ክትገብር ወስን፣ ንኣቃውማ ነብስኻን ኣቀባብላ ኩዕሶኻን ኣነጽር፣ ነቲ ትቕበሎ ኩዕሶን፣ ትቕበሎ ዘለኻ ኣቀባብላ ነብስኻን ንዑ ዝኸውን ታክቲካል ኣጸዋውታ፣ ሓሲብካ ጽናሕ ዝበሃሉ ኣምራት ከም በዓል ቢልድ ኣፕ፣ ፖሰሽን፣ ሙቭመንት ዝበሃሉ፣ ካውንተር ፕሬሲንግ ዝበሃሉ 10 ትእዛዛት ነቲ ኩሉ ስነ ሓሳብ ከጠቓልልዎ ስለ ዝኽእሉ በዛ 10 ትእዛዛት ቀይድና ንሓደ ወርሒ ዝኾነ ትምህርቲ ክንህቦ ጸኒሕና ማለት እዩ። ሰልጠንቲ ናይዘን ክልተ ክለባት ነዚ ንስኻ ዝሃብካዮ ስልጠና ወይ ነዚ ዝሃብኩሞ ስልጠና ከመይ ርዒሞሞ ትብል? እቲ ሕቶኦም ከመይ ዝመስል ነይሩ? ኣብቲ ንስኻ ኣብ ትምህረሎም እቲ ንሶም ዘቕርብዎ ዝነበሩ ሕቶን ኣተኣሳሲርካስ ማዕረ ክንደይ ርዒሞሞ? እወ፣ ተጻወትና፣ እቲ ወይ ሕቶ ወይ ድማ እቲ ኣሸጋሪ ዝኾኖም ኣብ ኩዕሶ እግሪ እቲ ቅልጡፍን ናይ ሓባር ጸወታ ምጽዋትን እዩ። እዚ ቅልጡፍን ናይ ሓባር ጸወታ ምጽዋትን ዝበሃል፣ ከምቲ ዓንቶይ ዝበልናዮ ሓደ ተጻዋታይ ንሓንቲ ኩዕሶ ካብ 2 ሰከንድታት ንላዕሊ ኣብ እግሩ ክትጸንሕ የብላን። ኣድማዒ ስራሕ ክትሰርሕ ወይ ድማ ሃንደበትነት ክትፈጥር ተኾይና፣ ሓደጋ ንኣንጻር ጋንታ ክትፈጥር ተኾይና፣ ካብ 2-3 ሰከንድታት ንላዕሊ ክትጸንሕ የብላን። ካብ 2-3 ምትንካፍ ማለት እዩ ታችስ። እዚ ጌርካ ከተፋንዋ ግን ዝቕበለካ ሰብ ብሓሳብ ተረዳዲእካ ክትጸንሕ ክኽእል ኣለዎ። ስለዚ እዚ ብሓሳብ ተረዳዲእካ ናይ ምጽዋት ናይ ጋንታ ሙሉእ ኣብ ተጻወትና ከሸግር ዝኽእለሉ ቀንዲ ምኽንያት እቲ እንህቦ ስልጠና ወይ ድማ እቲ እንህቦ ልምምድ ብጀካ እቲ ግብራዊ ልምምድ ኣብ ሓበሬታ ኣብ ርእሶም ሰኒቖም ክኣትዉ ክኽእሉ ኣለዎም። ናበዮም ክጻወቱ፣ ከመዮም ክገብሩ፣ እሱ ከመይ ክገብር እዩ ወይ ድማ እንታይ ዓይነት ደሲሽን ሜኪንግ እዩ ዘዋጽኦ፣ እንታይ ዓይነት ውሳኔ እዩ ክውስን ዘሎ ኣብቲ ጸወታ። እቲ እሱ ዝውስኖ ጸወታ ኸኣ እቶም ከባቢኡ ዘለዉ መጻወትቱ ኸኣ ኣቐዲሞም ንዕኡ ከምኡ ክገብርን ከምኡ ክውስን ምዃኑን ብሓሳብ ተረዳዲኦም ክጸንሑ ክኽእሉ ኣለዎም። ስለዚ፣ ብዙሕ ሓበሬታ ናይ ኣጸዋውታ ኣብ ርእሶም ተሂብናዮም እቲ ዝቐለለ ኣብ እግሮም ክገብርዎ ይኽእሉ እዮም። ስለዚ እንድሕር ብዙሕ ሓሳባት ወይ ድማ ምርድዳእ ኣብ ኣእምሮ ወይ ድማ ኢንፎርሜሽን ኣብ ናይ ኣጸዋውታ ኣብ ርእሶም ተዘይብሎም ግን ብዙሕ ኣህላኺ ስራሕ ኣብ እግሮም ስለ ዝሰርሑ ነቲ ምርድዳእን ምጽዋትን ተናቢብካ ዝበሃል ከቐልጥፎን፣ ሃንደበትነትን ክገብሮ ይክእልን እዩ። ስለዚ ቅልጣፈን ሃንደበትነትን ዘለዎ ምቅብባላት ተዘይብልና ከም ኣካላዊ ቁንጽብነት ናህና ምስ ኣፍሪቃ ምስ ዓለም ክንጻወት ስለ ንሽገር ነዚ ኣጸዋውታ እዚ እዩ እቲ ቀንዲ ሽግሮም ነይሩ። ናይ ሓባር ጸወታን ቅልጡፍ ጸወታን ተናቢብካ ምጽዋትን ዝብል እዩ እቲ ቀንዲ ንዕኦም ከም ሽግርን ከም ሕቶ ዝኾኖም ነይሩ። ነዚ ኸኣ ከምቲ ዓንተወይ ዝበልናዮ እቲ ቀንዲ መምርሒና ፈርስት ሳይት ፈርስት ፓስ ዝበሃል ልምምዳት፣ ቀዲምካ ዝረኣኻዮ ቀዲምካ ምሃብ፣ እወ ግዜ ኣብ እግርኻ ደይ ምውሳድ ዝበሃል፣ ካልኣይ ከኣኒ፣ ኣብ ከባቢ ኩዕሶ እግሪ፣ ኣብ ኤርያ ኦፍ ኢንተርቬንሽን፣ ኣብቲ ናይ ከባቢ ኩዕሶ እግሪ ክህልዉ ዘለዎም ብዙሕ ሰባት፣ ኣብ ኤርያ ኦፍ ሳፖርት ካብ ወጻኢ ኣብ ናይ ምትሕግጋዝ ክህልዉ ዘለዎም ቦታ፣ ኣብ ናይ ኤርያ ኦፍ ኮኦፐሬሽን ወይ ድማ ርሕቕ ዝበለ ቦታታት ክህልዉ ዘለዎም ቦታታትን እቶም እሶም ክንቀሳቐስሎም ዘለዎም ቻነል ናይ መጻወትን ብንጹር እንድሕር ፈሊጦሞ፣ ሓደ እቲ ኣጸዋውታ ቦታን ኩነታትን ዝንቀሳቐስሉ ብንጹር ተፈሊጦሞ፣ ብዙሕ ሓበሬታን ኢንፎርሜሽን ናይ ኣጸዋውታን ከኣ ብዝርዝር ዲቴይል ኮቺንግ ዝበሃል ኣብ ሓንጎሎም ድሕር ሒዞሞ፣ ንኽውስኑ ግዜ ኣይክወስዱን እዮም። ንኽሓስቡ ግዜ ስለ ዘይወስዱ ቅልጡፍ ጸወታ ክጻወቱ ይኽእሉ እዮም። ቅልጡፍ ጸወታ ተጻዊቶም ከኣ ኣካላዊ ጎነጽ ስለ ዘየረኻኽበሎም ብኣድማዒ ስራሕ ክሰርሑ ይኽእሉ እዮም። ብፍላይ ኣብ ናይ ሃገርና ጥራይ ደይኮነ ወይ ድማ ኣብ ናይ ጋንታታትና ደይኮነ ኣብ ሃገራዊት ጋንታን ኣብ ናይ ኣፍሪቃ ጋንታታት ክንጻወት ከለናን እዚ ኣተሓሳስባ እዚ ክርዕምዎ ስለ ዘለዎም ነዚ ቀንዲ ሽግሮም ናይ ቅልጡፍ ጸወታታትን ተናቢብካ ምጽዋትን ዝብል ኣተኪርና ኢና ምሂርናዮም። ኣብ ዓውዲ ኩዕሶ እግሪ ርእሲ ብፍልጠት፣ እግሪ ብብቕዓትን ጥበብን ምስ ዝስነ ጽባቐ ዘለዎ ኣጸዋውታን ኣድማዒ ውጽኢትን ይፈጥር። ስነ ሓሳብ ናይቲ ዝነበረ ትምህርቲ ወይ ስልጠና ብዕምቆት ንዓለማዊ ቅዲ ኣጸዋውታ ኣተኪሩ ዝተዋህበ ምስ ምዃኑ ድማ ምስ ግዜ ብሓባር ክሳለዩን ኣፍልጦም ክብ ከብሉን ዝሕግዝ እዩ። ክለባት ድሮ ብመሰረት ዝቐሰምኦ ስልጠና ናብ ግብሪ ብቐጻሊ ንኽሰርሓሉ ካብ ዝብል ዕላማ ክለብ ሓይሊ ኣየር ዝኾነት ክንፊ ድሕሪ ምዝዛም ስልጠና ምሕዝነታዊ ግጥም ሰሪዓ ከተካይድ ክኢላ ነይራ። ኣብነት ናይዚ ድማ ተጻወትቲ ነቲ ዝተምሃርዎ ኣብ ግብሪ ይትርጉምዎ ምህላዉ ካብ ኣሰልጠንቲ ዝረኸብናዮ ሓበሬታ የረድእ። ከም ክለብ ቆይሞም ኣብ ገለ ናይ ዞባ ማእከል ዲቪዥን ኣትዮም ክጻወቱ ብዝገብርዎ ዘለዉ ጻዕሪ እቶም ኣባላት ኮሚቴ ኩሎም ዝድነቕ ስራሕ እዮም ዝሰርሑ ዘለዉ። ከም ክለብ ከቑምዎ ዝገብርዎ ዘለዉ ስራሓት ናይ ብሓቂ ኸኣ እቲ ትምህርቲ ኣድላይነቱ ተረዲእዎም ነታ ጋንታ ነቶም ተጻወትን ቀይርካ ብኣተሓሳስባ ብስራሕ ቀይርካ ናብ ሓደ ተግባር ንምእታው ዝግበር ዘሎ ጻዕሪ ስለ ዝኾነ ኣዝዩ ንኻልኦት እውን ጠቓሚ ስለ ዝኾነ ካልኦት እውን ክስዕብዎ፣ ተመክሮ እንዳተለዋወጥካ እዩ እቲ ዕቤት ክመጽእ ዝኽእል። እዚኦም ከኣ ኣሰልጠንቶምን ተጻወቶምን ተመክሮ ክወስዱ ኢሎም ሃቂኖም ከም ዝምምጾም እዚ ዓቢ ነገር እዩ። ከም ክለብ ከኣ እቲ ዘድልዮም ነገራት ክወስዱ ገለገለ ተንኪፎም ኣለዉ። ዳርጋ መብዛሕትኡ ተተንኪፉ ኣሎ። ገና ከኣ ክጸዓረሉ ዘለዎ ነገራት እዩ እሞ ናይ ብሓቂ ካልኦት እውን ከምኡ ኣሰር ክኽተሉ ለባዋይ ከመሓላልፍ ደሊ ማለት እዩ። ኣብ ተጻወትና ሕጂ ኣብ ገለገሊኡ ኣፍልጦ ዘይነበሮም ተጻወትቲ ነይሮም። ማለት ብልምዲ ክእለት ጥራይ ሒዞም ዝጓዓዙ ዝነበሩ፣ ኣብ ሜዳ ምስ መጹ ግን ካሊእ ነገራት ምስ ጸንሖም እቲ እሶም ዝኽእልዎ ብእግርና ንኽእሎ ኢና ዝብሉ ዝነበሩ ኣብዚ ናይ ሓንጎል ምስ ተወሰኾም ብዘይቀልዓለም ንሶም እውን ኣብቲ ንሕና ንገብሮ ሕጂ ዘለና ትሬኒናት እውን ኣዝዩ ለውጢ ኣምጺልና ንሶም ብጣዕሚ ደስ ኢልዎም ተቐቢሎሞ። እቲ ሓንጎሎም ከኣ ምስቲ ንኣሽቱ ምዃኖም ከኣ ኣዝዮም ተቐበልቲ እዮም። ብጣዕሚ ጽቡቕ ነይሩ ብዘይቀልዓለም። ቀዳማይ ንሓይሊ ባሕሪ ቴንኪዩ ክንብሎ እንደሊ፣ ምኽንያቱስ ካብ ከረን መዲቡስ ነቲ ስፖርት ንኸማዕብል ወይ ድማ ዝያዳ ነዞም ቆልዑ ዕድላት ንምርካብ ብምባል እዩ ሓደ ጨንፈር እዩ ተሰዲዱ ዘሎ ኣብዚ። ኣብኡ ካሊእ ቅነ ስፖርት ክግበር ኣለዎ። ካብኦም እንደገና ሚክስ ክኾኑ እዮም ምስዚኦም። ሓደ ዝበለጸ ነገር ድሕሪ 2-3 ዓመት ክረአ ምዃኑ ፍሉጥ እዩ። እቲ ፕሮጀክት ማለት ሰፊሕ እዩ። በዚኦም ጥራይ ዝግምገም ነገር ኣይኮነን። እዚኦም ጀመርቲ እዮም። ብድሕሪኦም ሰዓብቲ ኣለዉ። ኣብዚ ከዓ ዲቪዥን ኣሎ፣ ካልኣይ ዲቪዥን ክንሪኦ ኢና እቲ ፀወታ ከመይ ከም ዝኸውን። ግን ዝበለጸ ከም ዝኸውን ርዱእ ነገር እዩ። በዚ ሕጂ እዚኦም ንሪኦም ዘለና ማለት እዩ። ከመስግን ጥራይ እየ ዝደሊ ንኣዘዝቲ ሓይሊ ኣየር፣ ብዓቢኡ ንክቡር ኣዛዚና፣ ኣዛዚ ሓይሊ ኣየር ማለት እዩ። እቶም ኣብ ትሕቲኡ ዘለዉ ኣዘዝትና እውን ኣዝየ የመስግኖም። ነዚ ዓቲቦም ተገዲሶም ምሳና ጎኒ ጎንና ኣብ ከይዶም እንታይ ትገብሩ ኣለኹም ኣጆኹም ንፍዑ ኢሎም ሞራል ዝህቡና ብጣዕሚ የመስግኖም ማለት እዩ። ንሕና ነመስግነካ። ሓደ ሰብ ክሰደለይ ወኪል ካብዞም ተፃወትቲ። ዝተፀንዐ ኣካይዳ እዩ ኩሉ። እቲ ኩዕሶስ ብትምህርቲ ኮይኑ ኣሎ ኩሉ ሓፈሻዊ ክንብል ከለና ማለት እዩ። ካብ ናብን ከመይ ጌርካ ትፃወት፣ ምስ መን ትፃወት፣ ካብ ታሽን ቢልድ ኣፕ ንጅምር ገለ ኩሉ ንሱስ ኣቕሲሞምና እዮም። ብኡ ደረጃ ድማ ንፃወት ኣለና። ነዚ ዕድል ዘይረኸቡ ከምዚ ናህና ዕድል ክርከበሎም ጥራይ ዝምሕፀን። ምኽንያቱ ክንደይ ንፉዓት ተፃወትቲ ኣለዉ ኣብዚ ሃገርና እዚ ከምዚ ዕድል ዘይረኽቡ ከምዚ ናህና ማለት እዩ። ንሕና እውን በዚ ተመርኪስና ብዝለዓለ ደረጃ ክንበፅሕ ሲ ቁሩብ ጠመተ ክካየደሉ ንምሕፀን ማለት እዩ። ኣነ በዚ ዝቐሰምኮ ፍልጠት ብጣዕሚ እየ ሕጉስ፣ ብጣዕሚ እየ ከዓ ዕድለኛ ነዚ ምርካበይ። ክንደይ ዘይረኸብዎ ኣለዉ፣ ከም ናተይ ክረኽብዎ ብጣዕሚ ይምነ። ኣነ ብዝለዓለ ደረጃ ክበፅሕ እየ ዝኽእል በዚ ዝተምሃርክዎ ማለት እዩ። ንጋንታይ ኮይነ ንሃገረይ ኮይነ ኣብ ዝለዓለ ደረጃ ናይ ፅባሕ ዕዉት ሰብ ክኾን እየ ዝደሊ። ዝቕጽል መደብና ዘተ ስፖርት እዩ ክኸውን። ኣብ ናይ ሎም ዛዕባና ምስቲ ኣብ መላእ ውድድራት ኣፍሪቃ ኣብ ፍርቂ ማራቶን ኣትሌቲክስ ንኤርትራ ወርቂ ዘግዘማ ኣትለት ሳምሶም ኣማረ ዝተገብረ ዕላል እዩ ክኸውን። ናብ ሙሉእ ትሕዝትኡ። ሰላም ዝኸበርኩም ተኸታተልቲ ዘተ ስፖርት፣ ከመይ ቀኒኹም? ናይ ሎሚ ጋሻና ኣብቲ ካብ 8 ክሳብ 23 መጋቢት ኣብ ጋና ኣክራ ኣብ ዝተኻየደ መላእ ውድድራት ኣፍሪቃ ኣብ ናይ ፍርቂ ማራቶን ቀዳማይ ኮይኑ ብምዕዋት ወርቂ መዳልያ ዘምፀ ኤርትራዊ ኣትለት ሳምሶም ኣማረ እዩ ክኸውን። ሳምሶም ኣማረ ምስ ድኻሙ እንከሎ ኢና ናብ ስቱድዮ ዓዲምናዮ ዘለና። ብስምኩም ኩልኹም ድማ ከመስግኖ ይፈቱ። ሳምሶም ኣማረ፣ እንቋዕ ብደሓን መጻኻ፣ እንቋዕ ሓጎሰካ ከኣኒ። ኦኬ፣ ነዚ ዕድል እዚ ዝሃብኩምኒ ሚኒስትሪ ዜና ብልቢ የመስግን። እንቋዕ ደሓን ጸናሕኩም። ሕራይ፣ ምስ ተዓዘብቲ መታን ንጹር ስእሊ ክህልወና፣ ሳምሶም ኣማረ መን እዩ? ናይ ትምህርቲ ጉዕዞኻ ኸ ከመይ እዩ ዝመስል? ኣጠቓልል ኣቢልካ። ኦኬ። ሳምሶም ኣማረ ካብ ኣቦይ ኣማረ ሃይለ ሚካኤል፣ ካብ ኣደይ ኤልሳ ኣብርሃ ተወሊደ፣ ኣብ ዓዲ ቀመነ ተወሊደ ዓብየ። ጉዕዞ ትምህርተይ ከዓ ካብ ቀዳማይ ስጋብ ሓምሻይ ክፍሊ ኣብ ቤት ትምህርቲ ዓዲ መንጎንቲ ትበሃል ቤት ትምህርቲ ተማሂረ። ጁኒየር ካብ ሻድሻይ ስጋብ ሻሙናይ ከዓ ቤት ትምህርቲ ዓዲ ጋውል ትበሃል ቤት ትምህርቲ ተማሂረ። ሃይ ስኩል ከዓ ካብ ታሽዓይ ስጋብ 11 ክፍሊ ኣብ ቤት ትምህርቲ ዓዲ ወግሪ መንደፈራ ተማሂረ። ሳምሶም፣ ናብ ኣትሌቲክስ መዓስ ኢኻ ኣቲኻ? ነይርዎ ዶ ምኽንያት ዋላ ከመይ? እወ፣ ናብዚ ዓውዲ እዚ ዝኣተኹሉ ተምሃራይ ጁኒየር ከለኹ ማለት እዩ። በዚ ኣጋጣሚ እዚ ክዝክሮ ዝደሊ ናይ ስፖርት መምህረይ ማለት መምህር መንግስት ዝበሃል እዩ። ናይ ንኡሳን ዞባታት ኣብቲ ዝነበረሉ ውድድራት ማለት እዩ፣ ናይ 100 ሜትሮ ክትወዳደር ኢሉ እዩ ካብ ክላሳ ፈቲኑኒ ማለት፣ ኣብቲ ናይ ኩዕሾ ትፃወተሉስ ካብ ቦርታ ናብ ቦርታ እዩ። ሓንቲ ግዜ በፂሓ ምፃ ገለ እዩ። ብኸምኡ ኣትየ ማለት እዩ። ሕጂ ናይተን ንኡሳን ዞባታት ኣብ መንደፈራ ዝካየድ ውድድር እዩ ነይሩ። ኣነ ኸዓ ንዞባ መንደፈራ ወኪለ ንክፃወት ኢለ ከይደ። ሕጂ ኣብ ናይ ገለ ኣጋጣሚ ኣይ ሽምጂ ከይሓለፈ ፀኒሑ ዋላ እንታይ ምስቲ ቆልዓ ስለ ዝነበርኩ ብዙሕ እውን ኣፍልጦ ኣይነበረናን ማለት እዩ። ኣብኡ ምስ ረኣኹ ግን ብጣዕሚ ተመሲጠ ነቲ ውድድር ምስ ረኣኹ። ካብቲ ሰዓት ሽዑ ከዓ እቲ ናብዛ ዓውዲ ድሌት ክስታይ ገይረ ማለት ኣትየ። መጀመርያ ኣብ ክንደይ ኢኻ ጎይኻ? ኣብ ክንደይ ርሕቀት ኢኻ ጎይኻ? መብዛሕትኦም ክጅምሩ ከለውስ ብናይ 100 ሜትሮ፣ 200 ሜትሮ እንዳበሉ እዮም ዝጅምሩ። ንስኻ ግን ኣብዚ እዋን እዚ ናብ 21 ኪሎ ሜተር፣ ኢቭን ከማን ናብ ማራቶን ገጽካ ኢኻ ትገማገም ዘለኻ እሞ፣ ኣብ መጀመርያ ጅምር ከለኻ ብክንደይ ርሕቀት ኢኻ ጀሚርካ ጉያ? እወ፣ ዝጀመርኩሉ ርሕቀት እኳ ብ400 ሜትሮ እየ። ናይ ሾርት ዲስታንስ ጎያ እየ ነይረ። ኣብቲ እዋን ሽዑ ኣብ 2014 እየ ናብዚ ዓውዲ ክላለዮ ደልየ ማለት። ማለት ቅድሚኡ ብዙሕ ክስታይ ኣይነበረንን። ከምዚ ኦርደር ስራሕ ኣይሰርሕን እየ ነይረ፣ ኣብ ትምህርቲ ጥራይ እየ። ግን ድሌት ነይርኒ። ኣብቲ ሰዓት ሽዑ ከም በዓል፣ ከም ኣቦን ከም ሓውና ኮይኑ ማለት እዩ። ኣብቲ ንዞባ መንደፈራ እንዳጎየኹ ከለኹ ተስፋይ ኣልኣዛር ዝበሃል ሕጂ ኣሰልጣኒ ናይ ሚኒስትሪ ምክልኻል ደንደን ኮይኑ ዘሎ ማለት እዩ። ጽቡቕ ነገር ማለት፣ ኣብቲ ሰዓት ሽዑ ጽቡቕ ነገር እሱ ነይሩ፣ ዋላ ብብቕዓት ገለ ገምሻሎ ከምዚ ኣርኣያ ናቱ ንዑ እንዳረኣይና ክስታይ ንገብር ነርና ማለት እዩ። ዝኾነ እሱ ጋይድ ዝገብረካ ኣብቲ ስራሕ ገለ ማለት ኩሉ ነገር ንዑ እንዳተተባባዕና ኢና ክስታይ ጌርና ማለት፣ ኣጆኹም ከም ዝግበሩ፣ ከም ዝግበሩ እንዳበለ ኣብ 2014 ሽዑ ከምዚ ሞር ዝምባለ ገይረ ማለት እዩ። ኣብ ናይ ፌስቲቫል 2014 ናይ እንተይ ዘይተጋገፍቲ ናይ ወርሒ 7 ይመስለኒ ናብ ሳዋ ማለት ከይደ። ኣብኡ መጻረይ ኣብ 800 ሜትሮ ኣብ ፋይናል ክልቲኡ ቀዳማይ ኮይነ ተዓዊተ ማለት እዩ። ብድሕሪኡ ኣብ ሓበራዊ ጉያ ማለት እዩ ናይ 3 ኪሎ ሜትር ኣብኡ ኣብ ሳዋ ቀዳማይ ኮይነ ኣትየ። ካብ 2015 ከዓ ምስ ክለብ ዞባ ደቡብ ኣብ ኣስመራ ተደኪና ትርከብ፣ ምስኣ ተጠርኒፈ ስጋብ ሕጂ ሰዓት ምስኣ ሰርሕ ኣለኹ ማለት እዩ። ናይ ፈለማ ዓወትካ ኣበይ እያ ነይራ? ነቲ ኣጋጣሚ ከ ምናልባት ኣብዚ እዋን ዝኾንካ ከመይ ምዘከርካዮ? እወ፣ ናይ ፈለማይ ዓወተይ ዳርጋ ካብዚ ዓዲ ካብ ክሳይ ካብ ዝገበርኩዋ ማለት እዩ፣ ኣብ 2017 ማለት እዩ። ኣብቲ ሰዓት ሽዑ ከምዚ ናይ 1500፣ 5000 ጎያ እየ ነይረ። ብዙሕ ሰብ እውን ክስታይ ኣይብለኒ ነይሩ፣ ኣይፈልጠኒ ነይሩ። ኣብቲ ሰዓት ሽዑ ኣብ ሻምፒዮን ሃፍ ማራቶን ማለት እዩ ዝተኻየደ ኣብዚ ውሽጢ ኣስመራ ማለት ነይሩ። ኣነ ዋላ ንነብሰይ ምሽ ኣሎ ብዙሕ ግምት ኣይሃብክዋን። ከምዚ ድሓን ንትሬን ኾነ ንቶፕ 10 ገለ ይኣቱ ገለ ኢለ ክስታይ ገይረ ነይረ። ኣብቲ ሰዓት ሽዑ ግን ብጣዕሚ ምሽ ኣሎ ኩሉ ካብ ትፅቢት ወፃእ ማለት እዩ። ናይ 1500፣ 5000 ጎያ እንዳ ሃለኹ እየ መበል ሳልሳይ ሻምፒዮን ኮይነ ማለት እዩ። በዛ ኣጋጣሚ እንታ ፍልይቲ ዝዝክራ መዓልቲ እዚኣ። ኣብ ገለ ኣጋጣሚታት ምስ ገለ ኣትለታት ክዕልል ዕድል ረኺበ ነይረ። መብዛሕትኦም ኣትለታት ቅድሚ ናብ ኣትሌቲክስ ምምፅኦም ኣብ ኩዕሶ እግሪ፣ ኣብ ብሽክለታ ገሊኦም ፀኒሖም። ምናልባት ንስኻ እውን ኣብ ኩዕሶ እግሪ ገለ ኢልካኒ ቅድም ኣቢልካ። ኣትሌቲክስ ንምንታይ እዮም ከም መዕረፊ ዝጥቀሙሉ? ማለተይሲ ኣብ ኩዕሶ እግርን ኣብ ብሽክለታን እንተ ደኣ ምዃን ኣቢካ ድዩ ናብኡ ትኣቱ ዋላስ ኩሉ ሰብ ዝኾነ ሰብ ኣትሌቲክስ ኣትለት ክኸውን ይኽእል እዩ ናትካ ግምት? እዋ፣ ኣነ እኮ ከም ድሌት ክህልወካ ኣለዎ ቀዳምነት ኢለ ዝርዳእኒ ማለት እዩ። እምበርከሲ ሓደ ኩዕሾ ተፃዋታይ እንድሕር ኮንካ፣ ድሌት እንድሕር ሃሊካስ መሻሎ እቲ ዕላማኻስ ግዜ ይነጉሕ ዳ እምበር፣ ብዘይ ጥርጥር ታርጌትካስ ትሃርም ኢኻ ዝብል ከምኡ ርድኢት እዩ ዘለኒ ኣብ ናተይ ሓሳብ ማለት እዩ። እወ፣ ሕጂ ገለገለ ከዓ ምናልባት ኣትሌት ክኸውን ዝኸኣልኩ ፅልዋ ስለ ዝፀንሐኒ ይብሉ። ኣትሌቲክስ ማዕረ ክንድኡ ፅልዋ ናይ ወለዲ ወይ ድማ ተወርሶኣዊ ድዩ? ሕጂ ንኣብነት ንስኻ ከም ኣትሌት ፅልዋ ነይርካ ድዩ ዋላስ ብናትካ ውሽጣዊ ተበግሶ ኢኻ ናብቲ ዓውዲ ኣቲኻ? ክልተ ነገር እዩ። ኣነ ከም ዝበልኩኻ ፅልዋ ነይርኒ ብለካ ከለኹ ከምዚ ካብ ውሽጠይ ድሌታተይ ማለት እዩ። ብናይ ፋሚሊ ከዓ ብጣዕሚ ምሻሎ ይሕግዙን እዮም ክብለካ ከለኹ ሲ ነቲ ዓውዲ ዝፈትዎም፣ ብፍላይ ፋዘር ከምኡ በቃ፣ ኣብኡ ከለኹ ኣብቲ ናይ ንኡሳን ዞባታት ክጎይ ከለኹ ማለት ሲ ብሓፂር ሜትሮ እንዳጎየ ከለኹ ፅቡቅ ደረጃ ክስታይ ይገብር ነይረ ማለት ኣብቲ ደረጃታት ቀዳማይ ሓንሳብ ካልኣይ ሳልሳይ ኣቱ። ሕጂ ከምዚ ኣይፈቱን እየ ከማን። ክንደይ ወፂኻ ገለ ብለኒ ከምዚ ከምዚ በጀካ ቀዳማይ ካልእ ክስታይ የብሉን። ኣይሕጎስኒ ቀዳማይ ክትኣቱ ኣለካ ገለ። ሕጂ ብጣዕሚ ብፋሚሊኻ ንዓይ ልዕሊ እቲ ኣነ ዝሰርሖም ዝያዳ ፅዒሮም ማለት ብጣዕሚ ሞቲቬት እናገበሩ በዚ ናቶም ደረጃ እየ ማለት ስለ ዝተባብዑኒ ቁርብ ኣብዚ ዓውዲ ክስታይ ገይረ ዘለኹ ማለት እዩ። ናይ ሓደ ኣትለት ሓደ ካብቲ ቅድሚ ዓወት ንብሎ፣ ካብቲ ዘለኻዮ ውሽጣዊ ውድድር ንሃገርካ ወኪልካ ወይ ድማ ብውልቅኻ ንኣህጉራዊ ውድድር ክትሳተፍ ክትወፅእ ከለኻ እዩ። ከም ሳምሶም ንፈለማ እዋን ዝጎየኻሉ ሃገራዊ ውድድር ኣበይ እዩ ነይሩ? ናይ ፈለማ ዝበለፀ ዓወትካ ወይ ድማ ደረጃኻ ኣብ ኣህጉራዊ ኸ ኣበየናይ ውድድር እዩ ነይሩ? እወ፣ ሃገራዊ ውድድር ኣብ 2018 ማለት እዩ። ክሮስ ካንትሪ ኣብዚ ዓዲ ኣብ ጁኒየር ኮይነ ተፃዊተ ነይረ። ኣብኡ ቀዳማይ ኣትየ። ካብኡ ኣብ ኣልጄርያ እዩ ተኻይዱ ነይሩ። ኣብኦም ከዓ ከም ናብ ሲነር ኮይነ ማለት ከይደ ኣብኡ ተፃዊተ ማለት እዩ። ናይ ፈለማይ ሳታ ውድድረይ ኣብኡ ከዓ ኦል ኣፍሪቃ ጌምስ ናይ ክሮስ ማለት እዩ ነይሩ። መበል 16 ደረጃ ኮይነ ወፅየ ማለት እዩ። ምናልባት ኣትሌቲክስ እቲ ዝወሓደ ባጀት ዝወፆ ወይ ድማ ዝኾነ ሰብሲ፣ ንኣብነት ኣብ ብሽክለታ፣ ኣብ ኩዕሶ እግሪ ብዙሕ እዩ ዝሓተካ ናይ ሓባራዊ ስራሕ፣ ወላ እውን ኣብ ነብስኻ እውን ወፍሪ ክትገብር ዝሓተካ ዓይነታት ስፖርት እዩ። ኣብ ኣትሌቲክስ ግን ዝሓሸ ኮይኑ ይስምዓኒ እሞ ምናልባት ንስኻ ኸ ዝኾነ ሰብ ኣትሌት ኮይኑ ኣብ ነብሱ ኣውፊሩ ኣብ ብሉፅ ደረጃ ክበፅሕ ይኽእል ድዩ? እወ፣ ይበፅሕ እዩ። ማለተይስ ከም ትብሎ ዘለኻ ኣብ ሳይክል፣ ኣብ ኩዕሾ ከም ትብሎ ዘለኻ ብዙሕ ባጀት ኢኻ ተውፅእ። መንፅር ናይ ኣብዚ ዓውዲ ኣትሌቲክስ ግን ደሓን እዩ። ማለተይሲ ክንድኡ ኣይተውፅእን ኢኻ። ተውፅኻ ንጫማ፣ ንኣመጋግባ ማለት ደሓን እዩ። ምስኡ ከተወዳድሮ ኣይትኽእልን ኢኻ። ንዑ ውፂኻ ከዓ ምሻሎ፣ ነብሲ እንድሕር ሂብካያ ትህበካ። ነብስኻ ብግቡእ እንድሕር ትዕርፍ፣ ብግቡእ እንድሕር ትምገብ፣ ኩሉ ሰትል እንድሕር ኮይኑ ድሕሪ ግዜ ማለትሲ ግዜ ነዊሕ ዳ እምበር እቲ ዕላማኻስ ትበፅሓ ኢኻ። ኣብቲ ባጀት ተመፂኻ ከዓ ደሓን እዩ። ምናልባት ካብቲ ኣርእስቲ ከይወፃና ኣብዚ ናይ ዝያዳ ኣብ ናይ ባጽዕ ኣብ ዝሓለፉ ሰለስተ ዓመታት ክልተ ግዜ ተዓዊትካሉ ኣለኻ። ምናልባት እንታይ እዩ እቲ ምስጢር ዓወት ናይ ከተማ ባጽዕ ፍልይ ዘብሎ፣ እሞ ኸኣ ኣብ ቅንያት ፈንቅል ምስ ዝካየድ ምዃኑ፣ እዚኣ ሓሳብ ክትበና። እወ፣ ኣነ እኳ እንድዒ እቲ ዋላ ንዓይ ይገርመኒ ማለተይሲ፣ እቲ ስራሕ ልዕሊኦም ክስታይ ኣይገብርን እየ፣ ከም ሰብ እየ ድሰርሕ። ከምዚ ንነብሰይ ከኣ ምሽ ኣሎ፣ ኩሉ ሰብ ከምኡ እዩ ማለት፣ ኣብቲ ዓውዲ ዘለዎስ፣ ኣብ ላዕሊ ደረጃ ንኽበጽሕ፣ ሓደ ንነብሱ ኮይኑ ንሃገሩ ገለ ቻለንጅ ክቕይር እዩ ኩሉ ብናተይ ርድኢት። ከምኡ እዩ ከኣ እቲ ዘሎ ማለት እዩ። በቃ ከምዚ ኣብቲ ስራሕ እዩ ክብለ ዝኽእል። ሓደ ኣብ ጉያ ንኹን ከምዚ ምትልላኽ ክህልወካ ኣለዎ። ክብለካ ከለኹ ምትልላኽ ዶ ኣይኮነ፣ ከምዚ ናይ ስራሕ መንፈስ ምትልላኽ ምሽ ኣሎ። ቅንኢ፣ ጽቡቕ ቅንኢ መንፈስ ዘሎ ከምኡ እዩ በቃ። ኣብቲ ንሰርሖ ጋንታ ከምኡ እዮም በቃ፣ ጽቡቕ እዮም ዝሰርሑ። እንድዒ ማለትስ ዋላ ንዓይስ ትገርመኒ እያ። ልዕሊኦም ክስታይ ዝገበርኩ ኣይኮነ፣ ናይ ፍቓድ እግዚኣብሄር እዩ ክብሎ ዝኽእል። ሕራይ ናብዚ ናይ ሎሚ ዓመት ውድድራትካን ዓወታትካን ክንመጽእ፣ ከምዚ ኣቐዲመ ዝገለጽክዎ፣ ብምኽንያት ስርሒት ፈንቅል ዓመታዊ ዝካየድ ሃገራዊ ውድድር ምብራቕ ኣፍሪቃ ናይ ፍርቂ ማራቶን ተዓዊትካ። ወርሕን ክልተ ቀንን ኣብ ዘይመልእ ግዜ ድማ ኣብ ጋና ኣብ ዝተኻየደ ኦል ኣፍሪካን ጌምስ ወይ ድማ መላእ ውድድራት ኣፍሪቃ ኤርትራ ደምጸታ ናይ ፈለማ ኣብ ኣትሌቲክስ ናይ ፈለማ ወርቂ ሒዝካ ድማ መጺኻ ኣለኻ። ብሓፈሻ ኣብዚ ዓመት እዚ ሳምሶም እንታይ ዓይነት ምድላዋት እዩ ገይሩ ካብ ናይ ዝሓለፉ ዓመታት ብዝተፈልየ? እወ፣ ካብ 2023 እያ ነዚ መደባት ክስታይ ገይረ ማለት እዩ። ዳርጋ ዝበዝሐ ግዜ ኣብ ሃፍ ማራቶን እየ ዝጎይ። ዳርጋ ልዕሊ 12 ኸውን ጎየ ኣለኹ ማለት እዩ። ኩሉ ሙሉ ኣብ ውሽጢ እዚ ዓዲ፣ ኣብ ደገ ክስታይ ዝገበርኩ፣ ኣብቲ ትራክ ዊን ደሓን እየ። ማለትስ እቲ ስፒድ ዊን ኣሎ፣ ግን ካብ 2023 እየ ቁሩብቲ ሓሳባት ከምዚ ናብ ማራቶን ክስታይ ደይገብር ገለ ኢለ፣ ኣብ ንፓሪስ መደብ ፕላን ኣውፅኤ ማለት እዩ። 2023 ከኣ ኣብ ናይ መወዳእታ ወርሒ ማለት እዩ፣ ንፈለማየ ግዜ ኣብ ማራቶን ኣቡዳቢ ተሳቲፈ ማለት እዩ። ኣብኡ ኸኣ ጽቡቕ ደረጃ ቀዳማይ ኮይነ ኣትየ፣ ዋላ እቲ ነቲ ሚኒማ ሰዓት ዊን ኣምጽኤ ማለት እዩ። ብድሕሪኡ ኣብዚ ናይ ትማሊ ዝኸድና ቅድሚያ ኣብ ባጽዕ ማለት እዩ ሻምፒዮን ኮይነ ማለት ናይ ሃፍ ማራቶን። ብድሕሪኣ ተመሊሰ ናብ እዛ ናይ ትማሊ ኦል ኣፍሪካን ጌምስ ከኣ ከም ንዓይ ከም ነጥቢ ገለ ኢለ ክስታይ ገይረ ማለት እዩ። ኣብ ዝመጽእ ሕጂ ዳርጋ ናብቲ ናይ ፓሪስ መደባት እዩ ዘሎ ሕጂ ኦሎምፒክ። ኣብኡ ብጽቡቕ ሰዓትን ጽቡቕ ደረጃን ንክኸይድ እተን ተሪፈን ዘለዋ ሓንቲ ውድድር ከማ ጽቡቕ ኣብ ኒዮ ከይደ ተወዳዲረ መጽየ። ጽቡቕ ሪዛልት ኣምጽየ ንኳሊፋይ ክሳይ ንምግባር ንፓሪስ መደበይ ማለት እዩ። ሕራይ፣ ኣብ መንጎ ናይ ባጽዕን ናይ ኣክራን ዝነበረ ውድድር ናይ ወርሕን ክልተ ቀንን ፍልልይ እዩ ነይሩ። ኣብ ኣትሌቲክስ ምናልባት ሓደ ኣትለት ናብ ካልእ፣ ብፍላይ ድማ ናይ ፍርቂ ማራቶን ይኹን ናይ ማራቶን ኣትለት ተደኣ ክጎይ ኮይኑ፣ ካብ እታ ሓንቲ ናብታ ሓንቲ ውድድር ሲ ብውሕዱስ ናይ ሰለስተ ወርሒ፣ ናይ ኣርባዕተ ወርሒ ናይ ግዜ ርሕቀት ክህሉ ኣሎ ዝብል ሓበሬታ ሰሚዐ ኣለኹ። እሞ ምናልባት ንስኻ ግን ኣብ ውሽጢ ወርሕን ክልተ ሰሙንን ኢኻ ዳግማይ ድርብ ዓወት ኣመዝጊብካ። እሞ ምናልባት እቲ ግዜ ኣይጸበበን ዶ? ምናልባት ነዚ ከመይ በዲህካዮ? እወ፣ ከም ምጽባብ እኳ ቁሩብ ጸቢብ እዩ። ግን ከም ዝበልኩኻ ኣነ ዳርጋ ብብዝሒ ኣብቲ 21ስ ደሓን ክስታይ ገይረ ማለት እዩ። ከምዚ ልምድስ ገይረሉ እየ፣ ቁሩብ ጎይየ ማለት እየ። ንዓይስ ዋላ ሓንቲ ምሽ ኣሎ እቲ ነብሰይ ከምዚ ክስታይ ኣይኮነ፣ ኣብ ኩሉ እዩ ዝኣቱ። ክገርመካስ፣ ብመንጽር እቲ ስፒድ ኣለኒ ደሓን እየ። ከምዚ ገለ ገለ ሰባት ኣሎ ኣብ ኢንዱራንስ ጥራይ ዝኸዱ ስፒድ ዘይብሉ፣ ገለ ገለ ኸኣ ኣብ ስፒድ ኢንዱራንስ ዘይብሉ ሰብ ኣሎ። ሕጂ እቲ ናተይ ክልቲኡ ዝተወሃሃደ እዩ። ስፒድ ኣሎ፣ ኢንዱራንስ ኣሎ። ነብሰይ ኣብ ክልቲኡ ተዋሂዱ ዝኸይድ እዩ። ሕጂ ንዓይ እዚ ናይ ትማሊ ኸኣ ዋላ ሓንቲ ምሽ ኣሎ። ትማሊ ማራቶን ተወዳዲርካ ድሕሪ ወርሕን ገለን ኢኻ 21 ናብዛ ዓዲ ጎየ፣ ከምኡ ኣብ ወርሒ ኸኣ ናብ እዚኣ ናይ ትማሊ ክስታይ ገይረ ማለት እዩ። ንዓይ ምሽ ኣሎ ኣይ ክስታይ ዝኾነ ነገር ጽልዋስ ኣይገበረለይን። እቲ ነብሰይስ ኣብ ዝኾነ ይኸይድ እዩ። ራይ ምናልባት ኣብዚ ኣብ ጋና ኣክራ ዝተኻየደ ናይ መላእ ውድድራት ኣፍሪቃ፣ እታ እንኮ ናይ ኤርትራ መዳልያ ኣብ ዓውዲ ኣትሌቲክስ ብመንገዲ ኸያ መጽያ። እቲ ውድድር ከመይ ነይሩ? ምናልባት ኩነታት ኣየር ናይቲ ከባቢ ሙቐት ዝዓብለሎ ምንባሩ ሰሚዐ ኣለኹ እሞ ምናልባት ማዕረ ክንደይ እቲ ውድድር በዳሂ ነይሩ ብሓፈሻ? እወ፣ እቲ ውድድር እኳ ብጣዕሚ ከቢድ እዩ ክብለካ። ዳርጋ እቶም ናይ 21 ምስቲ ሙቐት ገለ ክብድ ስለ ዝበለ ድሕር ኢልና ኢና ካብዚ ዓዲ ወፂና ማለት እዩ። ናይ 3 መዓልቲ ገለ ክተርፎ ኢና ናብቲ ውድድር ኣቲና ማለት እዩ። ካብ ተበጊስና፣ በቃ ምሻሎ፣ እቲ ምስ በልና ኣብቲ ገዛስ ብጣዕሚ ከብዚ ከቢድና፣ እቲ ሙቐስ ክንፃወር ኣይከኣልናን። ዋ፣ እዚ ዳ ከመይ ክኸውን ማለት ሲ ኣይኮነን ተወዳዳራይ ንኽትከውን ሲ፣ ምሻሎ ንኽትውድኦ እውን ከቢድ እዩ። ከምዚ 50-50 እዩ ማለት ሲ ዳርጋ ንነብሳስ ከም ሪስክ እያ ኮንካ ክትኣትዎ። ብጣዕሚ ከቢድ ሂሚዲቲ እዩ ነይርዎ። ኣብቲ ውድድር ክዛረብ እንተኮይነ ከዓ ደሓን እዩ ማለት ክብለካስ፣ ኣብ ሓደ ዙርያ ምስ መፃና ከምዚ እንዳፅናዕካ ኢኻ ትኸይድ ማለት እንቶም ተወዳደርቲ እንታይ እዮም፣ እቲ ባይታ እንታይ ይመስል ዝኾነ ነገር እውን ብካርታ እውን ቅድሚ ውድድር ዝተገበረ ኣይረኣናን ማለት ምሻሎ እንታይ እንታይ ይመስል እቲ ቦታስ ኣይረኣናን። ግን ብሓበሬታ ጥራይ በቶም ኣሰልጠንትና ቅድሚ ስለ ኣብቲ ናይ ሚቲንግ ድዮም ገለ ስለ ዝገበሩ ቁሩብ ሓበሬታታት ሂቦምና ከምዚ ከምዚ ሓፂር ዓቐብ ኣለዎ እምበር ደሓን እዩ ገለ ኢሎምና። ግን በቲ ከምቲ ዝበሉና ኣይኮነን ንዓና ጸኒሕና ብንጻር እዩ። ብጣዕሚ ዳርጋ ኣፕ ኤንድ ዳውን እዩ፣ ሂል እዩ። ከቢድ እቲ ምስቲ ሙቐት ዝነበሮ ገለ ሓደ 10 ኪሎ ሜትር ፈረቓን እያ እታ ዙር፣ ክልተ ዙር እያ ማለት ነይራ። ግን እታ ውድድር ዳርጋ ኣብ ሓደ ዙር ክተብል ከለኻ ነቲ ባይታ እንዳጽናዕካ ኢኻ ትኸይድ። እምበርከስ ኣብኡ ንሰዓት ገለ ገለ ኢልካ ዘይኮንካ በየናይታ መዳሊስት ንምዃን እዩ እቲ ታርጌት ኣብኡ ኩሉ ሰብ ማለት እዩ። ሓደ ዙር ምስ ከድና ኣብ ካልኣይቲ እንዳተመለስና ኣብ መበል 11 ኪሎ ሜትር ምስ በጻሕና ሰብ ክትበታተን ጀሚራ ማለት እዩ። ሓደ ሰለስተ ኣርባዕተ ምስ ሓለፉ ካብታ ግሩፕ ኣነ ተፈንቲተ ዝኸይድ ነይረ ማለት እዩ። ደሓር እየ ተጸጊዐዮም ኣብ ዓቐብ ምስ ኣተኹ ከዓ ብጣዕሚ ዋላ ንዖምስ ከቢድዎም። እንጂ ኣነ ጽቡቕ ነገር ዋላ ነብሰይ ደሓን እዩ። ኣብ ከምዚ ምሽ ኣሎ እቲ ሙቐሲ ዋላ ኣብ ከምኡስ ደሓን እዩ። ግን ከምዚ ክህወኽ እውን ኣይደለኹን። ዋላ ጽቡቕ ቁመና ሃሊኻ እውን ዝኾነ ነገር ትተኣማመነ ባይታ ኣይኮነን እቲ ዓዲ። ንዑ እንዳጽናዕኹ፣ እንዳተጸጋዕኹ ቀስ ኢለ ክስታይ ገይረ ማለት እዩ። ምስ ተጸጋዕኹ ከዓ ዳርጋ ንሶም እውን ክተርፉ ጀሚሮም ማለት እዩ። እቲ ብጣዕሚ ንፉዕ ወዲ ነይሩ ወዲ እቲ ዓዲ ማለት እዩ። ንሱ ሃሪምዋ ምስ ከደ ኣብ ፍርቂ ዓቐብ ብናተይ ላብ እንዳ ቀስ እንዳገበርኩ ተጸጊዐ ማለት እዩ። ኣብኡ ተጸጊዐ ኣብ መወዳእታ ቁሩብ ዓቐብ ንእሽተይ ምስ ሓገዝክዎ ቅድሚኡ ይሪኦ ነይረ ነቲ ወዲ ከምዚ ምሻሎ ዝኾነ ነገርሲ ኣብቲ ዓቐብስ ከምዚ ፓወር ጎድሎ ነይሩ። ኣብዚኣ ማለት እያ ዝተገብረ ዘለኒ ኢለ ይቕበሎ ተቐቢለ ምስ ወሰኹ ክኽእል ኣይከኣልን ማለት እቲ ዓቐብስ ከቢድዎ ከሎ ተቖሪጹ ኣብ ቁልቁል ሕጂ ልዕሊ ዓቐን ልዕለ ይዝውር ነይሩ። ኣብ ቁልቁል ከዓ ኣነ ከምዚ ማእከላይ ኣካይዳ ዝኸይድ ነይረ። ሕጂ እንታይ ዝብል ሓሳብ ገይረ፣ ምስ ተጸጋዕና ኣኸሎ ዳይረክት ከስሕቦ ክስታይ ገይረ ማለት ኣውፅዮ። ኣውፅዮ ዝበዝሐ ኪሎ ሜተራት ንሱ ኣብ ረትኡ ኮይነ ከይደ ኣብቲ ላስት ማለት ሲ፣ ክንዱ ዝኣክል ነዊሕ ኪሎ ሜተራት ተጓዒዙ፣ ዋላ ኣብቲ ስፒድ ኣብቲ ናይ ፊኒሽር ሲ ናይ ምእታው ተኽእሎ ጸቢብ ዝብል ርድኢት ገይረ። ኣነ ዳ እንታይ ክገብር ኣለኒ? ንዑ ጥራይ ኮንትሮል ገይረ ኣብቲ ድሕሪኡ ኣብ መወዳእታ ክቕይር እየ ገለ ኢለ እቲ ሓሳባት ዝሓሰብክዎ ከዓ ኣብ መዓላ ውዒለ እየ ማለት እዩ። ኣብ መወዳእታ፣ ኣብቲ ስፒድ ስለ ዘለኒ እውን ደሓን ስለ ዝኾንኩ ኣብኡ ከለኹ ቆሪፀዮ ተዓዊተላ ማለት እዩ። ሕራይ፣ ምናልባት፣ ምስ ተዓወትካ ነበርቲ ከተማ ኣክራ ዝኾኑ ኤርትራውያን ደገፍቲ ከመይ ተቐቢሎምኻ? ነቲ ሓጎስ ከመይ ጸሚድኩሞ ኣብቲ እዋንቲ? እዋ፣ እንድዒ ብጣዕሚ ክገልጾ ኣይክእልን እየ። ምሻሎ፣ ብጣዕሚ ናቱ ሞራል ጌርካ ኢኻ ልዕሊ በቲ ናቶም ሞራል ልዕሊ እዮም ኢኻ ትዝውር። በቃ ምሻሎ ደይተረኣየ ሓይሊ ድመፀካ ዋላ ምሻሎ ኣብ ነብስኻ ሲ ሓደ በቲ ሓደ በቲ ኮይኑ ምሻሎ፣ ብናታቶም ምትብባዕ ዋላ እዞም ምሳና ዝኸዱ ማለት ኩላ በቃ ፋሕፋሕ ኢላ ክስታይ ገይራ ማለት ኣብ ኩሉ ከምዚ ዳርጋ ተወዚዓ። ብኸም ሞራል ናቶም በቃ ክስታይ እንዳገበርና ብጣዕሚ ፅቡቅ ተቐቢሎምና፣ ፅቡቅ ከዓ ተዛዚሙ ማለት እዩ። ራይ ምናልባት መብዛሕትኡ ግዜ፣ ኤርትራ ኣብ ናይ ፅርግያ ውድድራት እያ ዝያዳ ኣድማዒት ትኸውን ዘላ ኣብ ናይ ኣትሌቲክስ ማለት እዩ። ኣብ ናይ ትራክ ውድድራት ቁሩብ ድኽም ዝበልና ኮይኑ ይስማዓኒ። ምናልባት እቲ ፀገም ከም ኣትሌት ንስኻ ኣበይ እዩ ትብል ፀገም እንጂ ምናልባት? እዋ፣ ኣነ እኳ እንታይ ኮይኑ ይስማዓኒ፣ ሓደ፣ ስራሕ ክብለ ዝኽእል ቀዳማይ ኣብ ናይ ትራክ ማለት እዩ። ኣብዚ ዘለና ኣትሌታት ከ ብጣዕሚ ምሻሎ ምስተን ጎረባብትና ክንሪኦ ከለናስ ከምዚ ይረኣየካ እዩ። ዋላ ትማሊ ክሪኦ ከለኹ እቲ ውድድር ምሻሎ ኣብ 5 ኪሎ ሜትር ሲ ኣብ ሰለስተ ላብ ክተርፎም እዮም። ቁርብ እቲ ጋግዳ በሉ ከይዶም እሞ ተመክሮ ዘይብሎም ሓደሽቲ ዝኸዱ ትማሊ እዮም ወፂኦም ዘይፈልጡ። ምስ መን ትወዳደር ኣለኻ ክትብል ኣለካ። ክንደይ ተመክሮ ዘለዎ ንባዕሎም በዓል ሓጎስ ገብረ ህይወት ሲ ኢትዮጵያዊ ፍሉጥ እዩ። ስፕሪንተር ኩሉ በቃ ምሻሎ ክንደይ ውድድራት ዝተወዳደረ እዩ። ዋላ ብውልቁ ዋላ ንሃገሩ ማለት እዩ። ዓበይቲ ጎየይቲ እዮም። ሕጂ ምስኦም ኢኻ ትወዳደር ዘለኻ። ኣብ ቁርብ ላብ ምስ ተረፎም እዮም ዝቕረፁ ዘለዉ። ክስታይ ዘይብሎም ተመክሮ ዘይብሎም ገለስ ብጣዕሚ ኣነ ኣድኒቐዮም እየ ነዞም ናትና ማለት እዩ። እንታይ ዳ ተልካኒ እቲ ስራሕ ክብለካ ከለኹ እዚ ንሰርሖ ኢና። ግን፣ ብናተይ ርድኢት ከምዚ ኣብ ኣሰልጠንቲ ሕጂ ምሻሎ ኣሰልጠንቲ ናይ ዛዕዱ ንፍዓት እዮም። ብዓቕሞም ሲ፣ ይቃለሱ እዮም። ግን ከምዚ ኮርስ ክወስዱ ኣለዎም። ካብዚ ዓዲ ሲ ወፂኦም ትምህርቲ ክወስዱ ኣለዎም። ማለት ኣሰልጣኒ እንድሕር ልዕሊኻ ኮይኑ እዩ ንዓኻ፣ ኩሉ እንታይ ተድምዕ፣ ኣብ እንታይ ትኸይድ ኮንትሮል ዝገብረካስ ንሱ እዩ። ሕጂ ኣነ እዚ ዕድል እዚ ቁርደት ፍጠር ነዞም ኣብዚ ዓዲ ዘለና ኣሰልጠንቲ ከዓ ፅቡቅ ነይሩ ማለት ሲ፣ ነቲ ሃገር እውን ካልእ ነገር ምቐየር ትቕይር ኢኻ ዝብል እምነት ኣለኒ ማለት እዩ። ሕጂ ኣብ ኣሰራርሓን ልዕሊኦም ንሰርሕ ኢና፣ ግን ኣብቲ ኣሰራርሓ ቁርብ፣ ንጠፍእ ኮይኑ እዩ ዝስማዓኒ እምበር ልዕሊና ኣይፅዕሩን እዮም። ሕጂ ኣብ ትምህርቲ ገለ ኮርሳስ ወፂኦም ሲ ነቲ ኣብ ትራክ ዘሎስ ካልእ ነገር ሰፊሑስ ምስ ተቐየርና ዝብል ርድኢት እዩ ዘለኒ ማለት እዩ። ራይ ሳም፣ ምናልባት ኣብ ነፍሲ ወከፍ 4 ዓመት ዝካየድ ውድድራት ኦሎምፒክ ዝመፅእ ወርሒ 8 ኣብ ፓሪስ ክካየድ እዩ። ንሳሚ፣ ወይ ንሳምሶም ኣማረ ኣበይና ክንሪኦ? ኣብ ናይ ማራቶን ዲና ክንሪኦ? ኣብ ናይ ፍርቂ ማራቶን? ድሓር ከ ነቲ ውድድር ዝኸውን ሚኒማ ኸ ተረኺቡ ድዩ ብወገንካ? እወ፣ ናተይ መደባት እኳ ሕጂ ኣብ ማራቶን እየ፣ ክሳተፍ መደባት ሒዘ እየ ዘለኹ። ዳርጋ፣ 60% ሲ ኣምፅኤ እቲ ሰዓት ዝብል፣ ግን ኣለዉ ትሕተይ ዘምፅኡ ኣለዉ ማለት እዩ። ኳሊፋይ ዝገበሩስ ብዙሓት ኣለና ማለት እዩ። ብዝያዳ ኣብ ዘሎ ሕጂ ማለት እዩ፣ ሓንቲ ከማ ከይደ ፅብቕቲ ሰዓት ተወሳኺት ክትኮነኒ፣ ኣብኣ ፅቡቅ ክስታይ ገይረ ከዓ ናብ ፓሪስ ኣብኣ ተሳታፋይ ዘይኮነስ ከም ተወዳዳራይ ንኸውን ገለ ነገር ኣብኡ ንኽሰርሕ እቲ መደባተይ ማለት እዩ። ራይ፣ ኣነ ብወገነይ ወዲአ ኣለኹ። ምናልባት ግን ኣብ መወዳእታ፣ ኣብ መጻኢ ኸ ካብ ሳምሶም ኣማረ እንታይ ኢና ክንጽበ ብደረጃ ሃገር? እዋ፣ ማለተይ ሲ ካብ ቅድሚ ዘረባስ ተግባር እየ ኣነ ዝኣምን። ግን፣ በቃ ኣብዚኣ መደባተይ ሕጂ ንኩሉ ነገራስ ናብ እዛ ናይ ኦሎምፒክ እቲ ፕላን ሒዘ እየ ዘለኹ። ቅድሚ ዓመት ገለን ካብ 2023 ማለት መደባት ሒዘ እየ ዝጸናሕኩ እዩ። ዋ፣ ከም ፍቓድ እግዚኣብሔር ካ በቃ ኣብኡ ጽቡቕ ነገር ኣብዚኣ ክስታይ ገይረ ውሒሰ ኣብኡ ጽቡቕ፣ ኣይ ሆፕ ኣብ መዳሊስት ንክኸውን በዓል ሙሉእ ተስፋ እየ ማለት እዩ። ሕራይ፣ ሳምሶም ኣማረ፣ ዕዉት ፍርቂ ማራቶን መላእ ውድድራት ኣፍሪቃ፣ ስለቲ ዝሃብካና ግዜን ሰዓትን ኣዚና ነመስግን። ኣብ ቀጻሊ ጉዕዞኻ ድማ ዓወትን ኣሳልጦን ንምነየልካ። ኣብ ካልእ ኣጋጣሚ ድማ ብኻልእ ዓወት ክንራኸብ ተስፋ ይገብር። ብኣርከ ዝኸበርኩም ተኸታተልቲ ዘተ ስፖርት ናይ ሎሚ ትሕዝቶና ኣብዚ ዛዚምና ኣለና። ምስ ዝተረፉ መደባት ለሰ ስፖርት ይሓድገኩም። ብወገነይ ሰላም። ሰላም ፍትዋት ተኸታተልቲ ሌላ ስፖርት፣ ከመይ ቀኒኹም? ንሎሚ ብዓይነ ስውራን ዝጽወት ጎል ቦል ዝድስስ ትሕዝቶ ክህልወና እዩ። ንምክትታልኩም ብኽብሪ ይዕድም። ጎል ቦል ካብ ዓውድታት ስፖርት ኮይኑ ብዝያዳ ብናይ ምርኣይ ጸገም ዘለዎም ኣትለታት ዝጽወት ሓደ ካብ መሰጥቲ ንጥፈታት ስፖርት እዩ። ኣብዚ ዓይነት ስፖርት ሓንቲ ጋንታ ብሰለስተ ተጻወትቲ እያ ንሜዳ ትወርድ። ኣገባብ ኣጸዋውታኣ ድማ ሓንቲ ጋንታ ንሓንቲ ኣብ ውሽጣ ቃጭል ዘለዋ ኩዕሶ ናብ ኣንጻር ጋንታ ብምድርባይ ናብ ሰኪዔት ኣንጻር ጋንታ ምምዝጋብ እዩ። እዛ ኩዕሶ ብኢድ እንተዘይኮይኑ ብእግሪ ክትቅላዕ ፍቑድ ኣይኮነን። ተጻወትቲ ጎል ቦል ንኣንፈት ምምጻእ ኩዕሶ ንምግማት ኣብ ግዜ ጸወታ ብወገን ክልቲኤን ክለባት ኮነ ካብ ተዓዘብቲ ድምጺ ክፍጠር ፍቑድ ኣይኮነን። ጎል ቦል ኣብ 1945 ንዳግመ ሕውየት ኩነተ የእምሮ ስንኩላን ኲናት ካልኣይ ውግእ ዓለም ብኦስትርያዊ ሃንስ ሎሬንዘንን ጀርመናዊ ሴፕ ሬንድልን ዝተኣታተወ ዓይነት ስፖርት እዩ። እዚ ውድድር ምስ ግዜ ኣብ 1950ታትን 60ታትን ናብ ስሩዕ ውድድራት ክምዕብል ክኢሉ። ኣብ 1976 ድሕሪ ዘመዝገቦ ቅልጡፍ ዕቤት፣ ኣብቲ ኣብ ክረምቲ ናይቲ ዓመት ኣብ ካናዳ ዝተኻየደ ውድድራት ፓራ ኦሎምፒክ ከም ኣካል ውድድራት ፓራ ኦሎምፒክ ኮይኑ ተመዝጊቡ። እዚ ጸወታ እዚ ብክልቲኡ ጾታ፣ ማለት ብደቂ ኣንስትዮን ደቂ ተባዕትዮን ኣትለታት ዝካየድ ጸወታ እዩ። ጎል ቦል ከምቲ ኣቐዲሙ ኣብ ላዕሊ ዝተገልጸ ብናይ ምርኣይ ጸገም ዘለዎም ኣትለታት ዝጽወት ዓይነት ስፖርት እዩ። እዚ ውድድር ካብ ዓይነ ስውራን ብተወሳኺ ብናይ ምርኣይ ተኽእሎ ዘለዎም ስፖርታውያን እውን ክጽወት ከም ዝኽእል ይሕበር። እወ፣ ጎል ቦል ዝጻወቱ ስፖርታውያን ኮታ ንዓይነ ስውራን ኢሉ ዝተኣታተወ ዓይነት ጸወታ እንድዩ። ጎል ቦል ዋላ ጥዑይ ሰብ ክጻወቶ ይኽእል እዩ። በቲ መሸፈኒ፣ በቲ ገለ ሕጋታቱ ሕጂ ፍሉይ እዩ። ጎል ቦል ብሓፈሻ ፍሉይ እዩ። እቲ ፍሉይ ደብሎ ከኣኒ ናይ ዓይኒ መሸፈኒ ጌርካ፣ ኣብ ዕጹው ገዛ ዝጽወት፣ ኣብ ኢንዶር ማለት እዩ ዝጽወት ጸወታ። እዚታት ኣለዎ። ብናይ ብርኪ፣ ናይ ኢድ፣ ብጸጥታ ዝጽወት ጸወታ እዩ። ኦድየንስ፣ እቶም ተዓዘብቲ ብጸጥታ፣ ብሳይለንስ ዝዕዘብዎ ጸወታ እዩ። ጎል ቦል ፍሉይ ደብሎ ከኣኒ ውሽጥኻ ዝመልኣልካ ጸወታ እዩ። ምኽንያቱ ደንጊጽካ ትጻወቶ፣ ክትዕዘቦ ከለኻ ደንጊጽካ ትርእዮ ዓይነት ውድድር እዩ። ጎል ቦል ናይ ዓይኒ መሸፈኒ፣ ብውሽጦም ችሮቶ ተጠቂዕዎም፣ ዘረባ ከይተዛረቡ፣ ብምድህሳስ፣ ብጣቕዒት ዝጻወትዎ ድምጺ፣ ብድምጺ ዋላ እቶም ተጻወቲ ከማን ድምጺ ከውጽኡ የብሎምን። እዚ ጸወታ ዋላ እኳ ብዝያዳ ብናይ ምርኣይ ተኽእሎ ዘለዎም ዓይነ ስውራን ስፖርታውያን ዝካየድ እንተኾነ፣ ገለ ዓይነ ስውራን ባና ናይ ምርኣይ ተኽእሎ ስለ ዘለዎም፣ ንውሑድ ናይ ምርኣይ ተኽእሎ ተጠቒሞም ኣብ ልዕሊ ኣንጻር ጋንታ ብልጫ ክህልዎም ስለ ዝኽእል፣ ጸሊም ማስኬራ ለቢሶም ክጻወቱ ይግደዱ። ዝኾነ ተጻዋታይ ፍቓድ ማእከላይ ዳኛ ከይረኸበ ማስኬርኡ ምሓዝ ብጥብቂ ዝተኸልከለ እዩ። እወ፣ ናይ ጎል ቦል እቲ ሕግታቱ ፍሉይ ዘብሎ እንታይ እዩ? ዋላ ክርእዩ ዝኽእሉ ተጻወትቲ እንታይ ዝበሃል፣ ጩራ ክርእዩ፣ ብርሃን እንዳረኣዩ ክጻወቱ ስለ ዝኽእሉ፣ ናይ ቁሩብ ርእዮም ከይሰርቁ፣ ሪኦም ክሰዱ ኩዕሶ ስለ ዝኽእሉ ጠቕላላ እንትርፎ እቲ ዳኛ፣ እንትርፎ እቲ ንዑ ዝተባህለ ዝቆጻጸር ሰብ ተደይ ኮይኑ ኣብ ጸወታ ክትንክፍዎ የብሎምን። ደይ መተንከፊኡ ከዓ ዝገልጸልካ ጸናሕኩ እዩ። ጸወታታት ጎልቦል ኣብ ናይ ውሽጢ ገዛ ሜዳ ወይ ኢንዶር ዝጽወት ጸወታ እዩ። መጻወቲ ሜዳ ጎልቦል ሽዱሽተ መስመራት ዘለዎ ኮይኑ ከም ናይ ኩዕሶ መርበብ ዝመሳሰል እዩ። እወ፣ መጻወቲ ሜዳ ናይ ጎልቦል ልክዕ ከም ናይ ቮሊቦል ዓይነት እዩ። 18 ሜትሮ ብ9 ሜትሮ እያ እታ ሜዳ። እቲ ናቱ ቦርታ ከዓኒ 1.3 ሜትሮ ማለት እዩ። ኣብ ጎልቦል ሽዱሽተ ሕንጻጻት ኣለዎ እቲ ጎልቦል፣ እቲ ሜዳታት ማለት እዩ። ክልተ ናይ ጸግዒ ተጻዋቲ፣ ሓደ ናይ ማእኸል ተጻዋታይ ኣሎ። ኣብ ጎልቦል ሕጂ እዚ ውድድር እዚ ብምድህሳስን ብታይ ዝበሃል እዩ ዝኽየድ። በቦትኦም ሒዞም ኣብቲ ቦትኦም ዳሲሶም እዮም እቲ ቦትኦም ዝፈልጥዎ። ምክንያቱ ብዓይኖም ክርእይዎ ስለ ዘይክእሉ ብምድህሳስ ብድምፅን እዮም እንታይ ዝበሃል ዝኸድዎ። ሃበኒ ሃበኒ ዘይኮነ ኣኸሎ ብምድህሳስ ብጣቕዒት ጣዕጣዕ ዳበሉ ኣብቲ ሜዳ እዮም እቲ ጸወታ ዘካይድዎ። ኩዕሶ ናይ ጎልቦል ከም ናይ ኩዕሶ ሰኪዔት እትመሳሰል ኮይና ሸሞንተ ንዃላት ምስ ክልተ ቃጭል ዝሓቖፈት እያ። ተጻወቲ ኪንዮ ብዓይኖም ብእዝኒ ሰሚዖም ስለ ዝጻወቱ ድማ ኣብዛ ኩዕሶ ዝፍጠር ድምፂ ኣብ ውፅኢት ዝያዳ ሓጋዝን ወሳንን እዩ። ኩዕሶ ናይ ጎልቦል 25 ሴንቲሜተር ሰንጠቒት ኣለዋ። እታ ኩዕሶ ክንዲ ናይ ባስኬትቦል እያ። 1.25 ኪሎ ግራም ከዓ ትምዘን እታ ኩዕሶ። ኩዕሶ ሸሞንተ ነዃላት ኣለዋ ኣብታ ሜዳ፣ ኣብታ ኩዕሶ ክልተ ዓበይቲ ቃጭል ከዓ ኣለዋ። እዚ ድኾነሉ ምኽንያት ከዓኒ እቶም ተጻወቲ ብዓይኖም ስለ ዘይርእዩ ብድምፆም ክሰምዕዋ ተባሂሉ ተሰርሐት እያ እታ ኩዕሶ እቲኣ። እዚኣ ሕጂ እታ ጎልቦል ፍሉይ ደብላ ብዙሕ ኣሎ። ናይ ኩዕሶ ኣሎ፣ ናይ ባስኬትቦል ኣሎ። እዚኣ ጎልቦል ግን ዋላ እቲ ክብደታ ባውንስ ከይትነጥር ተባሂላ ብኮረር ዝፅወት ፀወታ እዩ። ካብ ማእኸል ሓሊፋ ሰንተር ኣሎ፣ ሕንፃፅ ንዕኡ ሰጊራ ናብኦም ክትበፅሕ ኣለዋ። እቶም ተፃወቲ ከዓኒ ደቂሶም ኢዶም ዘርጊሖም ክቕበሉ ኣለዎም። እቲ ዝሰድድ ከዓኒ ብግቡእ ብኮረር ኣቢሉ ክሰድድ ኣሎ። ካብኡ ተረፈ ካብዚ ፍርቂ እንድሕር ዘይሓለፈት ከም መቕፃዕቲ ተባሂሉ ናብቲ ሓደ ጋንታ እያ ትኸይድ። ጎልቦል እቲ ፍሉይ ደብሎ ሓንቲ እንታይ እያ ኣብዚኣ? ማንም ሰብ ክፃወት ይኽእል እዩ። ዋላ ተራ ሰብ፣ ጥዑይ ሰብ ክፃወት ይኽእል እዩ። ግን እንታይ እቲ መሸፈንን እቲ እንታይ ዝበሃልን ኩሉ እቲ ሕጋታት እንድሕር ኣማሊእኻ ማንም ሰብ፣ ዋላ ኣነ እውን ክፃወት ይኽእል እየ። ልክዕ ከምዞም የሕዋትና፣ ደቅና ዓይነ ስውራን ከምኦም ኮይንናስ ክንፃወቶ ንኽእል ኢና። ኣብ ኩዕሶ እግሪ ደገፍቲ ብዝህብዎ ሓያል ሞራልን ድጋፍን መበል 12 ተጻወትቲ እናተባህሉ እዮም ዝግለጹ። ብሓፈሻ ኪንዮ ኣብ ኩዕሶ እግሪ ኣብ ዝተፈላለዩ ዓውድታት ስፖርት ተራ ደገፍቲ ኣብ ዓወትን ውጽኢትን ሓንቲ ጋንታ ዝህልዎ ጽልዋ ብቐሊሉ ዝግመት ኣይኮነን። ኣብ ጸወታታት ጎልቦል ግን ብዝተፈልየ ደገፍቲ ክህልዎ ዝምረጽ ውድድር ኣይኮነን። ምኽንያቱ ድምፂ ናይ ደገፍቲ ንተጻወቲ ኣንፈት ምምጻእ ኩዕሶ ከደናግሮም ስለ ዝኽእል። እዋ፣ የጋጥም እዩ። ማለተይስ፣ ውድድር ከተካይድ ከለኻ ሕጂ ኣብ ኩዕሶ ዋላ ሆ ዳበልካ ኢኻ ትጻወት። ኣብ ጎልቦል ግን እቲ ፍሉይ ነገሩ ጎልቦል ድበልናዮ ጸወታ ልክዕ ምስ ተጀመረ ብጸጥታ እዩ። ጎል ምስ ኣተወ ዋላ እቶም ቆልዑ ሴሌብሬሽን ይገብሩ እዮም፣ ሄ ይብሉ እዮም። ዋላ እቲ ቲፎዞ ሆ ይብል እዩ። ልክዕ ከምዚ ናይ ቴኒስ ማለት እዩ። ቴኒስ ሕጂ ተርኢናዮ፣ እታ ስኮር ምስ ተመዝገበት፣ እታ ጎል ምስ ተመዝገበት፣ እታ ሽቶ ማለት እየ፣ ሆ ይብል እቲ ሰብ፣ ዋላ እቲ እንታይ ድበሃል፣ ድሓር እቲ ዳኛ ከዓኒ ሳይለንት ወይ ጸጥታ ይብል ማለት እዩ። ከምኡ ዓይነት ኣተኣታትዋ እዩ ዘሎ ኣብ ጎልቦል ከዓ። ሱቕ በሉ ትበል፣ እቲ እንታይ ድበሃል፣ ሕጂ ብሓፈሽኡ እቲ ሰብ ዳተረድኦ እዩ ድኸይድ። ምኽንያቱ እታ ቃጭል እታ እንታይ ድበሃል፣ እቲ ሓበሬትኦም ናይ እዝኒ ጸወታ ስለ ዝኾነ፣ ብዓይኖም ክርእዩ ከም ዝበልካ፣ ብዓይኖም ክርእዩ ስለ ዘይክእሉ፣ ከምዚ ጌርና ኢና እቲ ጸወታ ነካይዶ። ሕጂ ብዛ ዓዲ ዋላ ኣብዚ ቤት ትምህርትና ክነካይድ ከለና ከም ምሳት ብዙሕ ብድሆታት ተጋጥመካ እዩ። ንሰብ መንጎ እቲ ዳኛ ሱቕ በሉ ይብል፣ ገለ ትብል። ሕጂ እቲ እንታይ ድበሃል፣ ብሓፈሽኡ ናብ ጽቡቕ ነገር፣ ጽቡቕ ዳተረድኦም ዳስተባሃልና ንኸምስታት ኣጸቢቕና ነቲ ጎልቦል ከነተኣትዎ እዩ እቲ ዕላማና ደሎ። ግጥማት ጎልቦል ከም ካልኦት ዓይነት ውድድራት ስፖርት ምዱብ ግዜ ዘለዎ ዓይነት ውድድር እዩ። ሓንቲ ጸወታ ጎልቦል ብ24 ደቓይቕ ዝቖመት እያ። ተጻወቲ ኣብ ቀዳማይ እብሪ 12 ደቂቕ ተጻዊቶም ካብ 3 ክሳብ 5 ደቓይቕ ኣዕሪፎም ናብ ሜዳ ይምለሱ። ኣብ ካልኣይ እብረ እውን ብተመሳሳሊ 12 ደቂቕ ይጻወቱ። እወ፣ ጎልቦል 12 ደቂቕ ቅድሚ ቀዳማይ እብረ፣ 10 ደቂቕ ድማ ካልኣይ እብረ ኣሎ። ካብ 3 ስጋብ 5 ደቂቕ ከኣ ናይ ዕረፍቲ ወይ ናይ ማይ ድሰትይሉ ብሬክ ታይም ኣለዎም ማለት እዩ፣ ዕረፍቲ ግዜ ኣለዎም ማለት እዩ። እዚኤን እታ ናይ ጎልቦል እታ ታይም ትተሓዘሎም ሰዓታት እዚኣ እያ። ሓንቲ ጋንታ ኣብ ውሽጢ እቲ ምዱብ 24 ደቓይቕ ልዕሊ መጋጥምታ ብእተመዝግቦ ብዝሒ ነጥቢ ትዕወት። ብዘይካዚ ሓንቲ ጋንታ ንመጋጥምታ ብናይ 10 ነጥቢ ፍልልይ ምስ እትመርሓ እውን ጸወታ ንእለቱ ብዓወታ ብ10 ነጥቢ ጸብለል ዝበለት ጋንታ ይዛዘም። ጋንታታት ኣብ ምዱብ ጸወተን ብማዕረ ምስ ዝፈላለያ ንወርቃዊት ሸቶ ወይ ድማ ጎልደን ቦል ተወሳኺ 3 ደቓይቕ ይወሃበን። ኣብዚ ተወሳኺ 3 ደቂቕ ቀዲማ ሸቶ ዘመዝገበት ጋንታ ድማ ዓወትቲ ናይቲ ጸወታ ትኸውን። ኣብ ተወሳኺ ደቂቕ ማዕረ ምስ ዝወጻ ድማ ናብ መፍለዪ ፍጹም ቅላዕ የምርሓ። እቲ ጎልቦል ፍሉይ ድገብሮ ከኣኒ፣ እቲ ኣብ ውሽጥኻ ደሎ እንታይ ድበሃል እዩ ማለተይስ፣ ድሕር ኩሉ ግዜ ትመጽእ ኮይንካ ንጎልቦል ሃሪፍካ ኢኻ ትመጽእ። ትድንግጸሉ፣ ነቲ ሰብ ደሎ እንታይ ድበሃል ትገብሮ። ካብ ካልእ ዓይነት ስፖርት ከምዚ ኩዕሶ ተጻዊትና ሓሊፍናዮ እንዲና፣ ጎልቦል ምስ ኣተኻዮ ግን ከምዚ እንታይ እሞ ድንጋጸ ድመልኣልካ ንውሽጥኻ እዩ። እቲ ጸወታ ሕጂ ኣብዚ ሜዳና ውሽጢ ነካይዶ፣ ትሪኦም ብጣዕሚ ዋላ ቅድሚ ሕጂ መጺኦም ቀዲሖሞ ነይሮም ናይ ድምጺ ሓፋሽ ገለ። እዞም ቆልዑ እዚኦም እቲ ኩዕሶ ክጻወቶም ከለና ቅድሚ ጸወታ መጺኦም ደሮና ከይኮነና፣ ሓመድ ከይኮነና ኢሎም ባዕሎም ማይ ደስትይሉ፣ ሰኪዐት ባዕሎም ዘርጊሖም፣ ባዕላቶም ኩዕሶ ቀሪቦም፣ ማልያታት ቀሪቦም፣ ብህንጡይነት ዝደልይዎ፣ እንድሕር ጠፊኤዮም ብድኾነ ነገር ክንድዚ መዓል ጠፊእኻና፣ እንታ ኮንካ ደኣ ደይመጻኻና፣ ትመጸና ዲኻ? ናይ ዕረፍትና ግዜ እኮ ወዲኡ እዩ ድብልሉ ሰዓት እዩ። ሕጂ ናይ ጎልቦል፣ ከምዚ ክብለካ ጸንሑ፣ ጽቡቕ ጸወታ እዩ። ኣብዚ ሕጂ ሰዓት ከኣኒ፣ ክተኣታቶ ብድበለጸ ድኾነ ውድድር ዳኸደልና ናብቲ ዝለዓለ ናብ ናይ ሃገር ደረጃ ደጸውዕልና ክንገብር ኢና ንጽበ ዘለና። ሓንቲ ጋንታ ክልተ ናይ መስመር ተጻወትቲ ምስ ሓደ ናይ ማእከል ብድምር ሰለስተ ተጻወትቲ ሒዛ ንሜዳ ትኣቱ። ብዘይካዚ ሓንቲ ጋንታ ሰለስተ ተቐየርቲ ተጻወትቲ ክህልዋ ይፍቀዳ። እወ፣ ሕጂ ጽብቕቲ ሕቶ እያ። ኣብ ጎልቦል ሕጂ ኣብ ሓንቲ ጋንታ ተወሓደ ሽዱሽተ ተጻወትቲ ክትሕዝ ኣለዋ። ሰለስተ ሜዳ ድኣቱ፣ ሰለስተ ከኣ ተቐየርቲ ማለት እዩ። ሕጂ ጎልቦል ዋሕዲ ሰብ ከጋጥመካ ይኽእል እዩ። ማለተይስ ኣፍልጦ ስለ ዘየለ፣ ሕጂ ብዚ ቤት ትምህርትና፣ ቤት ትምህርቲ ብርሃ ባታ ዝነካይዶ፣ ዋሕዲ ተምሃሮ ደይኮኑ፣ ዋሕዲ ስፖርተኛታት ኣለና። ሰለስተ ብሰለስተ ከነጻውት፣ እቲ ፍርዝን ዝበለ ሰብ ከኣ፣ ከምዚ ድልድል ዝበለ ሰብ ከኣ ክጻወተሎ። ምኽንያቱ ምስታ ክብደት ናይ ኩዕሶ፣ እቶም ቆልዑ፣ እቶም ንእሽ ዝበሉ ክንእትዎም ንኽእል ኢና። ግን እቲ ጸገማት ቁሩብ እታ ኣሳድዳ ኩዕሶ፣ ነታ ኩዕሶ ክቕበልዋ ከለዉ፣ ዋላ እታ ኩዕሶ ተመጺኣቶም ንመሃረምቲ ከይተቃልዖም ኢልና፣ እቶም ዕብይ ዕብይ ዝበሉ ሰለስተ ብሰለስተ ተተረኺቡ ከኣ ሓደ ብሓደ ተቐየርቲ ከም ዘለዎም ጌርና ኢና ንጻወት ማለት እዩ። ጎልቦል ልክዕ ከም ካልኦት ዓይነታት ስፖርት መቕጻዕቲ ዘለዎ ውድድር እዩ። ዓይነ ስውራን ስፖርታውያን ኣብ ግዜ ጸወታ ካብ ሕጊ ወጻኢ ዝኾነ በደላት ምስ ዝፍጽሙ ናይ ስምዕታ ካርድታት ከም ዝረኣዮም ይንገር። እወ፣ ሕጂ ኣብ ናይ ጎልቦል እዚኣ እንታይ ድበሃል እዚኣ፣ ብናይ ስነ ስርዓት እንታይ ድበሃል ኣሎ። እዚ ደሎ እዩ። ኣብ ማንም ዓይነት ስፖርት፣ እቲ መቕጻዕታት ኣሎ። ደያኑ ናቶም ደያኑ ኣለዉ፣ ናቶም ሰዓት ተሓዝቲ ኣለዉ፣ ኩዕሶ ደቀባብሉ ኣለዉ። እዚ ኩሉ ናቶም ደሓዝ ስለ ዘሎ ልክዕ ከም ካልእ ዓይነት ስፖርት እቲ ነገራት ኣሎ። ዋላ ፍጹም ቅላዕ ድወሃበሉ ነገራት ኣሎ፣ ፔናልቲ ድወሃበሉ ሰዓታት ኣሎ ኣብ ናይ ጎልቦል ጸወታ። ጸወታታት ጎልቦል ብሽዱሽተ ደያኑ ዝምራሕ ጸወታ ብምዃኑ፣ ካብ ካልኦት ዓይነታት ስፖርት ብብዝሒ ደያኑ ፍልይ የብሎ። ሕጂ ደያኑ ብክልተ ደያኑ 2 ሰዓት ተሓዝቲ፣ ክልተ ከዓኒ ድቋጻጸሩ ንኩዕሶ ደቐብሉ እንታይ ድበሃል ደቐባብሉ ዳርጋ ብሽዱሽተ ዓይነት ተሓገዝቲ ደያኑ ኩሉ ድካየድ ማለት እዩ። ውድድራት ጎልቦል ኣብ ሃገርና ኤርትራ ሓጺር ታሪኽ ዘለዎ ዓይነት ስፖርት እኳ እንተኾነ፣ ከም ዓውዲ ግን ኣብ ቤት ትምህርቲ ዓይነ ስውራን ኣብርሃ ባህታ ቅድሚ 13 ዓመታት ከም ዝተኣታተወ እዩ ኣላይ ኣካለ ስንኩላን መምህር ዮሃንስ ኣብርሃ ዝገልጽ። እወ፣ ብዛዕባ ጎልቦል ክንዛረብ እንተኾይንና፣ ጎልቦል ስጋብ እዚ ሕጂ ሰዓት ኣብ ሃገርና ዳርጋ ፍሉጥ ኣይኮነን። ፍሉጥ ደይምዃኑ ምኽንያት ከኣ እቲ ፓራ ኦሎምፒክ ድበሃል ካብ ተኣታቶ ዳርጋ ካልኣይ ዓመቱ እዩ ኮይኑ ዘሎ። ኣብዘን 2 ዓመት እቲ ጎልቦል ከነፍልጦ ብዙሕ ጻዕርታት ኣካይድና ነካይድ እውን ኣለና። ኦሬዲ ኣብቲ ተካየደ ፈስቲቫላት ተራእዩ እዩ። ኣብኡታት ሕጂ እቲ ናይ ጎልቦል ሰብ ኣፍልጦ ዳ ሃቦ ይኸይድ ኣሎ። ጎልቦል ብሓፈሽኡ ግን ኣብዚ ቤት ትምህርቲ ልዕሊ 13 ዓመት ጌርና ኣለና ከም ንጅምሮ። ኣብዚ 13 ዓመት ሕጂ ተምሃሮ ካብ መጀመርያ ኣብዚኣ ቤት ትምህርቲ እንታይ ቤት ትምህርቲ ይኣትዉ ይወፁ ስለ ዝኾኑ እቶም ተምሃሮ ደድኣተዎ ተምሃራይ ይወፅእ፣ ደድኣተዎ ናብ ካልእ ቤት ትምህርቲ ስለ ዝኸይድ እዩ እምበር ካብ መጀመርያ 13 ዓመት ይኸውን እቲ ጎልቦል ተኣታትዩ ብፅቡቅ ነገር ይኸይድ ኣሎ። ካብዚ ንላዕሊ ከነፍልጦ ከዓ ንፅዕር ኣለና። ኣነ ቫሊቦል ክነጥፍ ዝጀመርኩሉ ዓመተ ምህረት 2020 እዩ። ኣብቲ መጀመርታ ወላ ሓንቲ ዝኽእሎ ኮይኑ ኣይስማዕንን ነይሩ። ድሓር ግን እዞም ኣሕዋተይ ከመይ ገይሮም ይሕዝዋ ኣለዉ ነዛ ኩዕሾ ብእዝኖም እናሰምዑ ገለ ይብል ነይረ። ኣነ ቁሩብ ይርኢ ስለ ዝነበርኩ ክሽፈኑ ከለዉ ከዓ ይገርመኒ ነይሩ። ድሓር ግን ምስ ግዜ እናኸኣልክዎ ምስ መጻኡ ብጣዕሚ ይፈትየ። ኣብ ቫሊቦል ዝጀመርኩሉ 2019 እንደ ጀሚረ ነይረ። ካብኡ ክኽእሎ ኣይከኣልኩን፣ ኣይክእሎን ኢለ ተስፋ ቆሪፀ ነይረ። ተሰልጠንየይ እቶም ተምሃሮ ከም ኣሕዋተይ ክፃወት ምስ ረኣኹ ከዓ ሽዑ ክኽእል ኣለኒ፣ እዞም ኣሕዋተይ ይፃወቱ ኣለዉ እሞ ዘይፍትና ኢለ ሽዑ ድሕሪኡ ፅቡቕ መፅየ። ድሕሪኡ ከዓ ኣዝየ ፈትየ ማለት እዩ። እወ፣ ክዕልሉኒ ደገፍቲ ኣለዉ እንድዮም ይዕልሉኒ። እዚ ኣዝዮም ከዓ ተስዒረ ከዓ ይሕጎስ እዮም። ይድግፉኒ እዮም ካብታ ጥቓይ መፅዮም ብድምፂ ይሰምዖም እየ እናተፃወትኩ ከለኹ ኣነ። ከምቲ ልዕል ኢሉ ዝተገልጸ ውድድራት ጎልቦል ኣብ ኤርትራ ቅድሚ 13 ዓመታት እዩ ብመንገዲ ቤት ትምህርቲ ዓይነ ስውራን ኣብርሃ ባህታ ተኣታትዩ። ድሮ እውን ኣብዛ ቤት ትምህርቲ ዓመታዊ ብዝቀያየሩ ተጻወቲ ኣርባዕተ ናይ ደቂ ኣንስትዮ፣ ኣርባዕተ ድማ ናይ ደቂ ተባዕትዮ ብድምር ሸሞንተ ክለባት ጎልቦል ኣለዋ። ጎልቦል ኣብ ኤርትራ ከተኣታቶ ክለብ ተስፋ ዕዙዝ ተራ ከም ዝነበራ ዮሃንስ ኣብርሃ ይገልጽ። እወ፣ ሕጂ እዚኣ ቅድሚ እዚኣ እንታይ ድበሃል ምግባርና፣ እዛ ሕቶ ቅድሚ ምላሰይ ቀዳምነት ኣነ ከመስግኖም ደሊ ንክለብ ተስፋ እዩ። ክለብ ተስፋ ኣብዚ ኩሉ ናይ ውሁድ ቤት ትምህርትታት ብዙሕ ስራሕ እዩ ዝሰርሕ፣ ዝሰርሕ እውን ኣሎ። ሕጂ ነዚ ኩሉ ናይ ሜዳ፣ ናይ ማልያታት፣ ናይ ገለመለ ኩሉ ነገር ዝጀመሮ ብክለብ ተስፋ እዩ። ክለብ ተስፋ ነዚ ከተኣቱ ዝገበረት ከዓኒ ነዞም ቤት ትምህርቲ ፍቓድ ተዋሂብና ዝኾነ ነገር ተምሃሮ ልክዕ ክጅምሩ ከለዉ ከምዝን ከምዝን እቲ ቶርናመንት ከምዚ ኢልና እቲ ውድድር ክንጅምሮ ኢና እሞ ኣለዉ ዶ ተምሃሮ ከመይ ኣለዉ ተባሂልና ምስ መምህር ኣርማኑኤል፣ ምስ መምህር ኣብርሃ፣ መምህር ዳይሬክተር ንዘራረብ። እቶም ኣለዉ ኣለዉ ተባህሉ ዕድሚኦም ርኢና ቅድሚ እንታይ ድበሃልና ውድድር ንጅምር። እቲ ውድድር ርኢና ከዓ ውሽጣዊ ውድድርና ከዓኒ ኣየነቋርፅና። ናይ ጉንበት 24 ንሰርዕ፣ ናይ 8 መጋቢት ውድድር ተባሂሉ እውን ብክለብ ተስፋ ክልተ ግዜ ሰለስተ ክኸውን ፈስቲቫላት ተኻይዱ ዓቢ ውፅኢት ርኢናሉ ኢና። ከምኡ እውን ፓራ ኦሎምፒክ ኩሉ ብናውቶም ብሓገዞም ገለ ኣብዚ ቀረባ ግዜ ክተሓባበሩና ክሕግዙና ጀሚሮም ኣለዉ። ብሓፈሽኡ እውን ክለብ ተስፋ ነዚ ነገራት እዚ ክተኣታቶ ኣብ ድብጻሕ ክበጽሕ ድገበረት እሳ እያ። መመንጨዊ ናይዚ ቤት ትምህርቲ ናይቲ ናይ ኣካል ስንኩላን ውድድራሲ ኣብ ውሁድ ቤት ትምህርትታት ኣሎ። ብዙሕ ክገልጾ ካልእ መዓልቲ ክእል እየ። ኣብ ብዙሕ ቤት ትምህርትታት በብናታ እንታይ ድበሃል ብዙሕ እንታይ ድበሃል ተፍርያ ማለት እዩ። ጸወታታት ጎልቦል ኣብ ቤት ትምህርቲ ኣብርሃ ባህታ ጥራይ ተደሪቱ ብምህላው ንቐጻልነቱ ከም ዓውዲ ስፖርት ኣብ ሃገርና ኣሰካፊ ምዃኑ ይእመት። ጎልቦል እወ፣ ካብዚ ከም ዝድበልኩኻ መጀመርያ እንድዩ ኣብዚ ተጻዊቶም ካብዚ ቤት ትምህርቲ ምስ ወጹ የለን፣ እቲ ጎልቦል ዝበሃል የለን። እቲ ተሓጺርዎ ዘሎ ቦታ ኣብዚ ቤት ትምህርቲ መጺና ጥራይ ነጻወቶም። ኣሎ በዓል ጎኘ ኣሎ፣ ደቀምሓረ ኣሎ፣ እቲ ጎልቦል እንድሕር ተፈሊጡ፣ ብዝያዳ እንድሕር ተፈሊጡ፣ ዋላ እንድሕር እንታይ ዝበሃል ኮይኑ፣ ናብ ከምኡታት ቦታታት ከይድና ክነጻውተሉ፣ ናብ ከምኡታት ከይድና ክንምህረሉ ንኽእል ባይታ ይሕሰብ እዩ፣ ንሓስቦ ኢና። እቲ ግዜ እንድሕር ጥዒምልና ክንገብሮ ኢና። ብሓፈሽኡ ግን ኣብዚ ቤት ትምህርቲ እዚ ተሓጺሩ ዘሎ፣ ናብ ካልእ ቦታ ክንጉዕዝ ከኣ ተስፋ እገብር ማለት እዩ። ኣነ ዝገልጾ፣ ንሕና ጽቡቕ ኣለና። ካብዚ ዝበለጸ እሞ እንታይ ኣሎ? በዚ ንዓና ስፖርት ኣብ ከሎ ምንቅስቃስ እዩ። ነቶም ኣሕዋትና ዘለዉ እውን ከምዚ ንኣስና ዘለዉ ኣሕዋትና ኣብዚ ከምኡ ክለምድዎ ክጻወቱ ከኣ ተስፋ፣ ባዕሎም ተስፋ ሙሉእ እየ። ኣብ ቤት ትምህርቲ ኣብርሃ ባህታ ከም ኣሰልጣኒ ኣካለ ስንኩላን ኮይኑ ዝዓዪ ዘሎ መንእሰይ ዮሃንስ ኣብርሃም፣ ምስ ዓይነ ስውራን ምስራሕ ፍሉይ ዕግበትን ባህታን ከም ዝስምዖ ብምሕባር፣ ኣካለ ስንኩላን ኣብ ስፖርት ክነጥፉ ምግባር ኣብ ኩነተ የእምሮኦም ኣወንታዊ ኣተሓሳስባ ከጥርዩ ከም ዝሕግዞም ገሊጹ። እወ፣ ከምዚ ሓቂ ዘረባ ምስዚኦም ምውዓል ከምዚ እንታይ እሞ፣ ሓቂ ዘረባ፣ ዓይነ ስውራን ጥዑይ ሰብ፣ ጥዑይ ኣካል፣ ጥዑይ ኣእምሮ እዩ። እቲ ኣብዚ ሕጂ ግበረለይ ድብል ዓይነ ስውር የለን ከማን። ባዕላቶም እዮም ኩሉ ድገብሩ፣ ከምዚ ክብለካ ጽንዖ። ንጎ ተሲኦም ማይ የስትዩ፣ ንጎ ተሲኦም ሰኪዔት ይገብሩ። ከም ዝበልካ፣ ኣነ ቅድሚ ምምጸአይ ኩሉ ነገር ተዳልዮም እዮም ዝጸንሑ። ካባይ ወላ ሓንቲ ደልይዎ የለን። ኣነ መጽየ የሰልጥኖም፣ የርእዮም፣ እቲ ሕጋጋት እምህሮም እምበር፣ ንሳቶም ኩሉ ፈሊጦሞስ፣ እቶም ካልኦት ካባይ ዝፈለጡ ከኣ ነንሕዶም ክመሃሩ፣ ከምዚ ድግበር፣ ከምዚ ኢልካ እዩ ድድቀስ ኢሎምሲ፣ እቲ እንታይ ድበሃል፣ ምስኦም ምውዓልሲ ባህታ እዩ ድፈጥረልካ፣ ብጣዕሚ እዩ ድሕጉስ። ኣነ ብጣዕሚ ካብ መጠን ላዕሊ እየ ምስኦም ምውዓል ብጣዕሚ እየ ደፍቅሮ። ቁሩብ ዘን ዘለዋና ጸገማት፣ ናይ ሜዳ ጸገማት፣ እቲ ናይ ናውቲ ጸገማት እንድሕር ተፈቲሕልና፣ እዞም ተምሃሮ እዚኦም ኣብ ድብጻሕ ክበጽሑ፣ ንሃገር ወኪሎም ኣብ ፓራ ኦሎምፒክ ክሳተፉ ተስፋ ኣለኒ፣ ምንየት ኣለኒ። እወ፣ እዚኦም ድበልካ ዓይነ ስውራን ብጣዕሚ በቃ፣ እዚ ጥራይ ኣይኮኑን፣ ጎልቦል ጥራይ ኣይኮኑን ዝወዳደሩ። ኣትሌቲክስ ኣለዎም። ብኣትሌቲክስ ውድድር ይካየድ እዩ፣ ናይ ፓራ ኦሎምፒክ። ኣብ ናይ ተስፋ ውድድራት ክካየድ ከሎ ፈስቲቫላት፣ ናይ 100 ሜትሮ፣ 200 ስጋብ 300 ውድድራት ኣካይዱ እዮም። ብጣዕሚ እዮም ድጎዩ። ዋላ እቲ ሚኒመም ዝሰበርዎ ኣሎ፣ ኣብዚ ናይ እንታይ ዝበሃል። ሕጂ እሱ ኣብ ኢደ ጥበብ፣ ኣብ ናይ ግጥምታት፣ ኣብ ናይ ደርፍታት፣ ኣብ ኩሉ እዮም ዝዋስኡ። ብጣዕሚ እዮም፣ ተውህቦ ኣለዎም፣ ትዕድልቲ ኣለዎም። ኣብ ኩሉ ክሕጉሱኻ መዓት እዮም። ብጣዕሚ ደስ ዝብሉ ሰባት እዮም። እዋ፣ ናይ ደገፍ ናይ ኣሰልጠንትናን ናይ መምሃራናን ብጣዕሚ እዚ ኢልካ ክትገልጾ ኣይትኽእልን እንድያ፣ ግን ማልያታት፣ እዚ ስረ፣ እዚ እውን ኣብ ብርከይ ገይረዮ ዘለኹ፣ ብዚ ናይ ኣሰልጣኒ ዝመጸና እዩ። እዛ ኩዕሾ ሕጂ እዚ ምሳይ ዘሎ ሒዝዋ ዝነበረ፣ ከምዚ ክንሰዳ ከለና ብጣዕሚ ከም ገለ እዩ ዝመስሎ ነቲ ሰብ ካልእ ዝርእየና። ንሕና ግን ንዓ ጥራይ ስለ ዝነስተውዕለላ ዋላ ሓንቲ ክትሓልፈና እውን ኣይትኽእልን እያ። ሓደ ሓደ እንተዘይሓሊፍና ብዙሕ ክትሓልፈና ኣይትኽእልን እያ። ብናይ ኣሰልጠንትና ኸዓ ኣዚና ኩርዓት ኢና። ምስ ቀንዲ ተጸዋዒ ስፖርታዊ ንጥፈታት ኣካለ ስንኩላን ፓራ ኦሎምፒክ ኮሚቴ ኤርትራ ጥቡቕ ምሕዝነት ከም ዘለዎም ዝገለጸ መንእሰይ ዮውሃንስ፣ ዘለዎም ናይ ሜዳ ሕጽረት ግን ኣብ ዝሓጸረ ግዜ መፍትሒ ክረክብ ንዝምልከቶ ኣካል ተማሕጺኑ። እዋ፣ ምስ ፓራ ኦሎምፒክ ዘለና ነዚ ቤት ትምህርቲ ወኪለ ክዛረብ ከለኹ፣ ሓቂ ዘረባ፣ እቲ ርክብና ብጣዕሚ ጽቡቕ እዩ። እቲ ደሎ ሓገዛት፣ እቲ ደሎ ነገራት ይገብሩልና እዮም። ዋላ ድኾነ ኮንታክት ኣለና ምስኣቶም። እቲ ደለና ሕጽረታት እኮ ንዘራረበሉ ኢና። ሓንቲ እታ ጸገምና፣ እታ ሕጽረት ኢልና ቀንዲ ንዛረባ ጉዳይ ሜዳ እያ። ሜዳ ዋላ ኢንዶር፣ እቲ ውሽጣዊ፣ ናይ ውሽጢ ገዛ ኣይግበረልናሲ፣ እታ ደላ ልክዕ ከምዛ ናይ ቮሊቦል ተትግበረልና፣ ብዙሕ ግዜ ሓቢርና ኢና። እዞም ቆልዑ እዚኦምሲ ጽባሕ ንጎ ናብ ካልእ እዮም ዝኸዱ ዘለዉ፣ ንሃገር ከጸውዑ። ኣብ ሓመድ ከም ዝረኣኻዮ፣ ኣብ ሓመድ፣ ኣብ ዶሮናን ኢና ንጻወት ንውዕል ዘለና። እቲ ባዕልና ተጣይብና ድገበርናዮ ሜዳ እዩ እምበር፣ እቲ ቀንዲ ስታንዳርድ ዝኾነ ሜዳ ኣይኮነን እዚ። ሕጂ ናይ ጎልቦል ከኣ እቲ ፍሉይ ድበልካ፣ ፍሉይ ደበልኮ ነገራት፣ ኩሉ ነገር ብቐሊል ክትረኽቦ ደይትኽእል ኢኻ። ጽባቐ ናቱ ኣለዎ፣ ኣሉታ ናቱ ኣለዎ። ካብ ኩዕሶ ጀሚርካ፣ ስጋብ እቲ መሸፈኒ ናይ ዓይኒ፣ ናይ ብርኪ ገለመለ ብቐሊሉ ድርከብ ኣይኮን። ብዳና ኩዕሶ፣ እታ ናይ ጎልቦል ኩዕሶ፣ ሓቂ ዘረባ፣ ብክለብ ተስፋ ስጋብ እዚ ሕጂ ሰዓት፣ ከምፅዎን ክውና፣ ነይሮም ኣለዉ። ስጋብ ሕጂ እውን ፓራ ኦሎምፒክ ከዓ ብዓቕሙ ናይ ጎልቦል ይበና እዩ። እዚኣተን እንድሕር ተፈቲሖም እዞም ቆልዑ፣ ኣብ ፅቡቕ ነገራት ክበፅሑ ይኽእሉ እዮም ማለት እዩ። ጫፍ ዕላማ ናይዘን ኣብ ቤት ትምህርቲ ኣብርሃ ባህታ ዝስልጥና ዘለዋ ክለባት ጎልቦል ኣብ ዓለም ለኻዊ ውድድራት ፓራ ኦሎምፒክ ተሳቲፎም ባንዴራ ኤርትራ ምንብልባል እዩ። እወ፣ እቲ ዕላማ ፍሉጥ እዩ። ነዞም ቆልዑ ምሂርካ ንሃገሮም ወኪሎም ኣብ ፓራ ኦሎምፒክ ክሳተፉ፣ ንሃገሮም ባንዴርኦም ከንበልብሉ፣ ኣብ ድብጻሕ ክበጽሑ፣ እቲ ሕልሞም እሱ እዩ። ዋላ እሶም ከምኡ እዮም ድብሉ። ምጽእ ኢሎም ጎልቦል ኣጻወት፣ ኣነ ኮ ጽባሕ ንጎ ንሃገረይ ወኪለ ክጻወት እየ፣ ንሃገረይ ወኪለ ከምዚ ከድሚዕ እየ ድብሉኻ። እቲ ድኻም ከኣ እሱ እዩ። መጺኻ ናይ ኣጻዊትካዮም ምኻድ ደይኮነ ወይ ከምዚ ጌርካሎም ደይኮነሲ፣ እቲ ድብጻሕ ኣብጺሖም ኣብ ኣሰልጢንካ ኣብቲ ድብጻሕ ንምብጻሕ እዩ። ድኾነ ተጻዋታይ ኩዕሶ ዋላ ይኹን ናይ እግሪ ተጻዊቱ ንሃገሩ ከጸውዕ እዩ። ነዚኦም ከኣ፣ ብኸምኡ ኢና ንሓስቦም። እዚኦም፣ ኩሉ ነገር ተዕልድልቲ ኣለዎም፣ ተገዳስነት ኣለዎም፣ ናይ ምሓዝ ተኽእሎ ኣለዎም። ድኾነ እንዳሓዝካዮ እዚኣ ግበር ተኢልካዮም ሽዓን ሽዓ ድሕዝዋ ነገራት እዮም። ምምሃር ከማን ኣየድልዮም። ሕጂ ምሂርካዮም ጽባሕ ድትግብሩ ስለ ዝኾኑ ኣብ ድብጻሕ ክበጽሑ ከኣ ተስፋ ኣለኒ፣ ሙሉእ እሙንቶ ኣለኒ። ኦኬ፣ በዚ ቫሊቦል ኣነ ዕላማይ ዝሓስብ እዚ በዚ ካብዚ ሃገር ወፅየ ኣብ ዝኾንኩ ከይዲ ሃገር ንኤርትራ ከፀዋዕ እየ ዝምነ። ዓይነ ስውራን ኣብ ስፖርት ምንጣፎም ኣነ ብጣዕሚ የሕጉስ። ምኽንያቱ ካብዚ ወፂና፣ ንሃገርና ከነፅውዕ ወይ ድማ ምስዞም ኣብ ውሽጢ ሃገርና ዘለዉ ኣሕዋትና ክንላለ ብጣዕሚ ሓጊዝና እዩ። ብዘካ እዚ ቫሊቦል እውን ጉያ ገለ ንሳተፍ ኢና። ምኽንያቱ እዚ ንሳተፎ ዘለና ሕጂ ንዓና ጥቕምን ንሃገርና ከነፅውዕን ስለ ዝኾነ ብጣዕሚ ሕጉስ እየ ኣነ። እምበኣርከ ዝኸበርኩምን ዝኸበርክንን ተኸታተልቲ ለሰ ስፖርት ናይ ሎም ሰሙን ትሕዝቶና ኣብዚ ዛዚምና ኣሎና። ዝመጽእ ሰሙን ብኻልእ ትሕዝቶታት ክሳብ ንራኸብ፣ ክሳብ ሽዑ ሰናይ ቅነ።